እሺ፣ ኣምላኽ ይመስገን። ፕሮግራምና ክንጅምር ኢና። ኣብ ርሑቕን ቀረባን ኮንኩም ትከታተሉና ዘለኹም፣ ምሳና ሓቢርኩም ንኣምላኽ ክትዕብዩ፣ ሓቢርና ክንጽሊ ኢና። ኣምላኽ ይመስገን። ቃል እግዚኣብሔር ክዛረብ ከሎ እንታይ ይብለና? እቲ ዘኽብረኒስ የመስግነኒ ይብለና። ኣምላኽ ይመስገን። እስከ ከናፍርና ብምስጋና ክንከፍት ኢና። ተመስገን ክንብል ኢና ንእግዚኣብሔር። ኣምላኽ ይመስገን። እቲ መጽሓፍ ቅዱስ ዝሓዝኩም ኣብ ኢሳያስ 43 ከነውጽእ ኢና። ኢሳያስ 43። ኢሳያስ 43 19 ክሳብ 22 ዘሎ ሓሳብ፣ እንሆ ሓድሽ ነገር ክገብር እየ፣ ሕጂ በቊላ ኣላ፣ ኣይተለልይዋን ዶ ኢኹም? እወ መገዲ ኣብ በረኻ፣ ወሓይዝ ድማ ኣብ ምድረ በዳ ክገብር እየ። ንህዝበይ ነቲ ሕሩየይ ምእንቲ ክሰቲ፣ ማይ ኣብ በረኻ ከውሕዝ፣ ኣብቲ ምድረ በዳ ኸኣ ክህብ እየ እሞ፣ እንስሳ መሮር፣ ነዃርያን ሰገንን ክኸብሩኒ እዮም። እቲ ንኣይ ደኮንኩ ህዝበይ ምስጋናይ ከዘንቲ። እታ ደልያ ዘለኹ ቃል፣ እቲ ንኣይ ዝደኮንኩ ህዝበይ ምስጋናይ ከዘንቲ። ኣብ ካልእ ጽሑፍ ድማ እንታይ ይብለና ቃል ኣምላኽ? ስለ ኩሉ ነገር ንእግዚኣብሔር ኣቦ ብስም የሱስ ክርስቶስ ኣመስግንዎ። እስከ ናይዛ ሎማዓንቲ ሰባት ስለ ዝኾንና፣ እግዚኣብሔር ብሰላም ስለ ዘተንስኣና፣ ስለ ዝሓለወና፣ እስከ ተመስገን ኩሉ ንኣምላኽ መስገን። ኣብ መንፈሳዊ ዓለም ምስጋና ብጣዕሚ ኪ እዩ። ብምስጋና ብዙሕ ነገር ይኸውን እዩ። ከነጉረምርም ከለና፣ እዚ ኮነ፣ እዚ ኮነ ክንብል ከለና፣ ነገራትና እዩ ዝእሰር። ምጉርምራም ድማ ቃል እግዚኣብሔር ክዛረብ ከሎ እንታይ ኢልዎ ኣሎ? ክሳዕ መዓስ እዮም ደቂ እስራኤል ከጉረምርሙ ጀመሩ? እግዚኣብሔር ንሙሴ እንታይ ኢልዎ? እዚ ህዝቢ ክሳዕ መዓስ እዩ ዝንዕቀኒ? እስከ ከነመስግኖ ኢና። ንሕና ግና ንስኻ ስልጡን ኢኻ እግዚኣብሔር፣ ንስኻ ዓቢ ኢኻ፣ ንስኻ ዘለኣለማዊ ኢኻ። ዝመስለካ የለን እግዚኣብሔር። ካብ ደቂ ሰባት ዝመስለካ የለን፣ ካብ መላእኽቲ ዝመስለካ የለን። ንጉስ ነገስታት፣ ኣምላኽ ኣማልኽቲ፣ ተመስገን በሎ ንኣምላኽ መስገን። ተመስገን በሎ። ሊካ ላሮሃ ባግላሃ ላሮባና ማስንዴ ላሃ ላሮባና ሽኤ ላሃ ላሮባሃ ነግላሃና ሞስ ኤ ላሮሃ ባግላሃ ላሮባሃ ላሮባ ጋሃና ስንዴ ላሃ ሮባ ነግላና ሽኤ ላሮሃ ባግሃና ስንዴ ላሃ ባስ እንዴ ላሃ ሮባ ሃላ ሮባ ገላናስ እንዴ ላሃ ሮባ ነግላና ሽኤ ላሃ ሮባ ነግላላ ሎስ እንዴ ላሃ ራባሃና ማሴ እንዴ ላሃ ራባሃ ነግሃናስ እንዴ ላሃ ነግሃና ሽኤ ላሃ ላቦስ እንዴ ላሮ ሃላ ሮባ ሃላ ሮባ ሃላ ሮባ ነግሃና ሽኤ ላሃ ሮባ ነግሃናስ እንዴ ላሃ ላባና ላሎስ እንዴ ላሃ ሮባ ሃላ ሮባ ግላናስ እንዴ ላሃ ሮባናስ እንዴ ላላና ሸኪለ ሃናሞስ እንዴ ላባሴ ማባሴ እንዴ ላብሮባ ናማስ እንዴ ለሂ ነግሃናሞስ። ኣመስግኖ ንእግዚኣብሔር። ተመስገን በሎ። ኣመስግኖ። ኣምላኽና ንጉስ እዩ። ኣምላኽ ኣማልኽቲ፣ ንጉስ ነገስታት፣ ኣብ ዘይቀርብ ብርሃን ዝነብር ሓያል፣ ዘሎን ዝነበረን፣ ነገስታት ይሸይም፣ ነገስታት ከኣ የውርድ፣ ከም ድላዩ ዝገብር፣ ግዜያት ይሓልፍ፣ ግዜያት ከኣ ይትካእ፣ ሰዓታት ተተኪኡ መዓልታት ይኾን፣ መዓልታት ተኪኡ ሰሙናት፣ ሰሙናት ተኪኡ ኣዋርሕ፣ ኣዋርሕ ተኪኡ ዓመታት። ንሱ ግና ካብ ዝወለደ ንወለዶ፣ ካብ ዘለኣለም ንዘለኣለም፣ ኤቨርላስቲንግ ኪንግዶም ዘላቶ ኣምላኽና ኣምላኽ መስገን። እስከ ኣመስግኖ። እንዴ ላሃብ ሮባ ሃልብራ ማክላን ራን ሃነሽ ኤልሃናማስ። መንፈስ ቅዱስ ንዕድመካ ኣለና፣ ነመስግነካ ኣለና። We praise you በሎ። ኣፍኩም ይከፈት። ኣብ ዘለኹም ኮንኩም ኣሕዋተይ ቅዱሳን ኣመስግኖ ንእግዚኣብሔር። ምክንያቱ ቃል ኣምላክ ክዛረብ ከሎ እንታይ ይብል? ኣታ ሓፍተይ ኣብ ቃውራ ዘለኺ ተንስኢ፣ እንታይ ግበሪ ኢሉ? ድምፅኺ ኣስምዕኒ። እስኪ ናይ ምስጋና ድምፂ ስምዕዎ። ጎይታ ተመስገን በሎ። ሊናሃና ማሴ ላብሩብ ሃላብሮባ ግላናሽ ኤሊላና ሞሴ ማማራ ሴክል ሄላሃና ጋሃናስ እንዴ ሄላሃናሽ ኤለለሎሎስ እንዴ ላሃና ማሃና ጋሃናስ እንዴ ላሃና ጋሃናሽ ኤለሃና ጋሃናሽ ኤለለሎሎስ ሊናና ማሴ ኤልሃሩሃ መጋሃናሽ ኤልሄናሃና ጋሃናሞስ ሊናና ማስ እንዴ ላሃሩሃ መጋሃናስ እንዴ ላሃናሽ ኤልሃላሎስ። መስገን ኣምላኽና፣ ነመስግነካ ኣለና። ኣምላኽ ኣብርሃም፣ ያዕቆብ፣ ይስሐቅ፣ ኣምላኽ ኣቦታትና ተመስገን። ኣብ ዘይቀርብ ብርሃን ትነብር እግዚኣብሔር ተመስገን። ስለ ኩሉ ምሕረትካ ብህይወት ተንብረና ዘለኻ ንስኻ ኢኻ እግዚኣብሔር። ትሕልወና ዘለኻ ንስኻ ኢኻ እግዚኣብሔር። ናይ ዘሎም መዓልቲ ክንከውን ዝኸኣልካና ንስኻ ኢኻ እግዚኣብሔር። እሞ ተመስገን። ረድኤትካ ነንመዓልቲ ካባና ኣይተፈለየ። የስ፣ ረድኤትካ ነንመዓልቲ ካባና ኣይተፈለየ። ብህይወት ምንባርና ምኽንያት ንስኻ ምህላውካ እዩ እግዚኣብሔር ተመስገን። የስ፣ እስራኤል ይበል፣ እግዚኣብሔር ምሳና ተዘይነብር ነይሩሲ እንታይ ምኾነ ነይሩ ቅዱስ እግዚኣብሔር ተዘይሕለወና፣ ተዘይሳግረና። የስ፣ ማዕበላት ክለዓል ከሎ፣ ሰባት ክትንስእና ከሎ፣ ነገራት ኣንጻርና ክትለዓል ከሎ፣ እግዚኣብሔር ምሳና ተዘይዘብር እንታይ ምኾነ ነይሩ? እስከ ንእግዚኣብሔር ተመስገን በሎ። ሊና ናሃላ ሩባሃላ ራሃማጋሴ። ሃሌሉያ። ኣመስግኖ ንእግዚኣብሔር። ድምፅኹም ይሰማዕ ቅዱሳን። ቴንኪ በሎ። ሊና ናማሴ፣ ሪና ናማሴ፣ ኤላ ሩሃባሃላ ናማሴ። እስከ ፍቕርኩም ግለጽሉ ንእግዚኣብሔር። ጎይታ ቴንኪ በሎ፣ ተመስገን በሎ። ሊና ሃና ማሃላ ሩሃ ሃላ ባሴ፣ ሊና ናማሴ፣ ዲና ናማ ካሃላ ሩሃ ማሃላ ሩባሃላ ራማስ፣ ሊና ሃና ጋሃናሽ፣ ሊና ሃና ጋሃና መሴ፣ ሊና ናማሴ፣ ኢላ ናሃናሽ፣ ኢላ ናሃና ሃና ሎሎሎስ፣ ሊና ናሃና ጋሃናሽ፣ ሊና ሃና ጋሃናሽ፣ ሊና ጋሃናሽ፣ ኢላ ሎሎሎስ፣ ዲና ናማሴ ኪላ ሃሮባስ፣ ሊና ሃና ማሃላ ሃና ማሴ፣ ኢላ ሃና ሃላ ሎሎሎስ። መስገን መንፈስ ቅዱስ። ማያላ ሩባሃላ ራማስ፣ ኔሌላ ሩሃባሃላ ሮማና ማካሃ ሩሃ ማሃላ ቦሴ፣ ሊና ናሞሴ፣ ሊና ናማሃላ ሃና ሃና ሞሴ፣ ሊና ሃና ጋሃናሽ ኢላ ሃና ሃና ማሴ፣ ሊና ናሞሴ፣ ዲና ናማማማስ፣ ዴላ ሃባባሴ፣ ሊና ሃና ጋሃናሽ ኢላ ሃና ሃላ ሎሎሎስ፣ ዴላ ሃማሴ፣ ዲና ሃና ጋሃናስ ኢላ ሃና ሃላ ሎሎሎስ፣ ሊና ሃና ጋሃና ማሴ፣ ዲና ናማስ። ኣሜን። ኣቦ ተመስገን፣ እመስግነካ ኣለና። ስለ ረድኤትካ ተመስገን፣ ስለ ምሕረትካ ተመስገን፣ ስለ ህላውነትካ ተመስገን፣ ስለ ሓለዋኻ ተመስገን፣ ስለ ዲቫይን ፕሮቴክሽንካ ተመስገን። እግዚኣብሔር ተመስገን፣ ጎይታ ተመስገን። ሊና ናሞሴ፣ ማና ማካ፣ እንዲላ ሃላ ሃራ ባሃላ ራሃማ ላቦሴ። መስገን፣ እስከ መስገን ማለት ከም ኮንኩም። ሎርድ ቴንክ ዩ በሎ። ማሃና ማሴ፣ ሌና ሃና ማሃለ፣ ጌል ሃራ ማሃል ራሃ ማሃል፣ ኦ ራማናስ። ኣምላኽ መስገን። እንደገና ካብ መጽሓፍ ቅዱስ ከነንብብ ኢና እሞ ብቕንጽል ኢና። ኢሳያስ 48:17 ከምዚ ይብል፣ እግዚኣብሔር ተበጃዊኻ ናይ እስራኤል ቅዱስ ከምዚ ይብል ኣሎ፣ ትጠቅም ዝምህረካን እታ ትኸደላ መገድኻ ዝምርሓካን እግዚኣብሔር ኣምላኽካ እዩ። ኣምላኽ መስገን። እንታይ ኢና ክንጽሊ? ዲቫይን ዳይሬክሽን እንዳልና ክንጽሊ ኢና። ኣምላኽ መስገን። ንኣምላኽ ክንሓቶ ኢና። እስኪ ሕጂ ኣብ ዝተፈላለየ ቦታ ዘለኹም ኮንፊውዥን ዝኣተውኩም ሰባት፣ እንታይ ክገብር እየ? እንታይ ክውስን እየ? ከመይ ክኸውን ይኸውን? ጎይታ እንታይ ኢኻ ትብለኒ? ኣብዚ ነገር እዚ እንታይ ትብል? ከም ዝተገበርኩስ ፍቓድ ኣምላኽ ይኸውን ዶ? በዚ ዝተኸድኩስ ናይ እግዚኣብሔር ሓሳብ ይኸውን ዶ ንብል ኣሕዋት። በዚ ክንጽሊ ኢና። ኣምላኽ መስገን። ኣምላኽ ከኣ ምርሒት ክህብ እዩ። እንታይ እዩ ዝብል ቃል እግዚኣብሔር ኣብዚ? ጠቅም ትምህረካ፣ እንታ ደላ መገዲ ከኣ ዝመርሓካ ኣነ እግዚኣብሔር ኣምላክ እየ። እስከ ባዕለይ ይፈልጥ ኣይትበልካ ኢሉ ኣብ ምሳሌ ምዕራፍ 3። ኣብ ልቡናኻ ከኣ እንታይ ይትገበር ኣይጸጋዕ። ኩሉ መገድኻ ንእግዚኣብሔር ሕሰብ እብሎ ሽዑ። ሽዑ እግዚኣብሔር እንታይ ክገብር እዩ? መገድኻ ቀንዕ። እስኪ መለኮታዊ ምርሒት ክኸውን ድማ ክንጽሊ ኢና። ኣምላኽ መስገን። ኣብ ንገብሮ ኩሉ፣ ኣብ ንውሰኖ ኩሉ፣ ኣብ ናይ እግዚኣብሔር ሓሳብ መታን ንዓና ክጥዕመና፣ ዲቫይን ዝኾነ ዳይሬክሽን መታን ክትረክብ፣ ጎይታ መለኮታዊ ምርሒት ኣብ ህይወተይ ይኹን እናበልና ንጸሊ። እግዚኣብሔር ጠቅም ትምህረኒ፣ ትኸደላ መገዲ ከኣ ዝመርሓኒ ንስኻ ኢኻ እሞ፣ ኣብ ህይወተይ መለኮታዊ ምርሒት ይደሊ ኣለኹ እናልኩም ጸሊ። ሊና ናሃማ ስለ መለኮታዊ ምርሒት ክንጸሊ ኢና። ኣምላኽ እስኪ ዳይሬክሽን ክንጸሊ ኢና። እንዴ ልሃር ሃብ ሃላ ንግሃነሽ ኢሄን ሃላ ለለውስ፣ ሊና ናሃ ላርሃን ሃላ ለለውስ፣ ሊና ናማስ ጎይታ ምርሓኒ ብዚ ነገር ዝበሉ እግዚኣብሔር። ሕቶ ዝኾነኩም ነገር፣ ምርሒት ትደልይሉ፣ ካብ እግዚኣብሔር መልሲ ዝደልዩ ነገር፣ ወይ ድማ ዝኾነ ነገር ክትውስንዎ ዝደለኹም እሞ ፍቓድ ኣምላኽ ድዩ ኣይኮነን ትጠራጠሩ ሰባት፣ እስከ ኣብዚ ነገር እዚ እግዚኣብሔር እንታይ ትብል? መለኮታዊ ምርሒት እናበልና ክንጽሊ ኢና። ሊና ሃና ሃራ ሃባ ሃላ ርሃና ሃና መሽ ኤል ሃላ ለለውስ፣ ሬማ ማሃላ ሃና ግሃነሽ ኤል ሃና ግሃነሽ ኤል ሃና ግሃ ለለውስ፣ ጌና ናማ ርሃ መግሃነስ ሊና ሃና ግሃነሽ ኤል ሃላ ለለውስ፣ ሪማ ማሃላ ርሃና ግሃነሽ ኤል ሃና ግሃነሽ ኤል ሃና ግሃነሽ ኤል ራማማስ፣ ሊና ናማስ። መለኮታዊ ምርሒት ይኾን። እግዚኣብሔር ቅዱስ ቃል እግዚኣብሔር ከም ዝብለና፣ ኣባጊዐይ ድምፀይ ይሰምዓ ይብል ኣምላኽ። ምስ ድምፂ ቃል ትሰምዓ ይጋልባ። ሕጂ ቃል ድምፂ ቃል ሰሚዕና ዘይንጋልብ እኮ ስለ ዝተሓዋወሰና እዩ። ኣይ ናይ ድምፂ ኣምላኽ፣ ኣይ ናይ እግዚኣብሔር ድምፂ ኣይኮነ እኮ ምፍላይ ስኢንናዮ። ነገር ግን እስኪ ሎማዓንቲ ጎይታ መለኮታዊ ምርሒት ይኹን በሉ። መለኮታዊ ምርሒት ይኹን ኣብ ህይወተይ በሉ። ጎይታ መለኮታዊ ምርሒት ይኹን በሉ። ኣብ ህይወተይ መለኮታዊ ምርሒት ይኹን በሉ። ሊና ሃና መሃር ሃብ ሃራ መግሃነሽ ኢለ ለሎሎስ። ኣምላኽ መስገን። እግዚኣብሔር መለኮታዊ ምርሒት ክህበካ ከሎ ኣብ ልብኻ ሓሳብ ክቐምጥ ይኽእል እዩ። ድምፂ ክሰምዕ ትኽእል ኢኻ፣ ናይ እግዚኣብሔር ድምፂ። ብቓሉ ድምፂ ክሰምዕ ትኽእል ኢኻ። ስሞል ቮይስ፣ ጥዑም ቮይስ ኣብ ውሽጥኻ ክመጽእ ይኽእል እዩ። ኦዲብል ቮይስ ክኸውን ይኽእል እዩ። እግዚኣብሔር ብሕልሚ ክዛረበካ ይኽእል እዩ። መልኣኽ ልኢኹ ክዛረበካ ይኽእል እዩ። እግዚኣብሔር መልኣኽ ሰባት ልኢኹም ክዛረበካ ይኽእል እዩ። ነቢያት ልኢኹም ክዛረበካ ይኽእል እዩ። ነገር ግን ሕጂ ከምዚ እናበልና ክንጽሊ ኢና። እግዚኣብሔር መለኮታዊ ምርሒት ኣብ ህይወተይ ይኹን እናበልና ንጽሊ። ሌን ሃራ ሃባ ሃራ ሃማ ሃላ ለሎስ። ዳይሬክሽን ይኹን በሎ። ዲቫይን ዳይሬክሽን በሎ። እንዲል ሃራ ሃባ ሃራ ነጋሃና ማስ ሄን ሃላ ለሎስ። እንዲል ሃራ ሃማ ማስ። ሌና ናማስ ኤልሄን ሃለለሎስ። ዝተፈላለየ ውሳኔ ክትውስኑ ትደልዩ ሰባት፣ እስኪ ንኣምላኽ ኣብ ቋጥርዎ። ብገዛእ ርእስኻ ውሳኔ ምውሳድ ሳዕቤን ኣለዎ። ብገዛእ ርእስኻ ሓሳብካ ምግባር ሳዕቤን ኣለዎ። እግዚኣብሔር ክመርሓካ ከሎ ግና ጥዑም እዩ። ምኽንያቱ እግዚኣብሔር ክመርሕ ከሎ ቃል እግዚኣብሔር ከምዚ ይብለና፣ ከምቲ ጓሳ ንእንስሳታት ናብ ለሰ ዝመርሐ፣ መንፈስ እግዚኣብሔር ድማ ኩሉ ግዜ ናብ ዕረፍቲ ትመርሕ። ጎይታ ምርሒት ካባኻ ደለ ኣለኹ። መለኮታዊ ምርሒት ይኹን ኣብ ህይወተይ በሎ። ሊና ሃላ ራሃባ ሃላ ራሃማ ግላናሽ ኤሌላ ቦሲ። ዲቫይን ዳይሬክሽን ይኹን። ሊና ናሃላ ራሃባ ሃራማ ሃና ጋሃና ሞስ። ኔል ሃራባ ሃላ ሃና ሞሲ። ሊና ናማሲ። ኔና ናሃላ ራሃባ ሃላ ራማ ጋሃናሽ ኤሌላ ሌና ሃላ ሌና ሃና ጋሃናሽ ሌና ሃና ጋሃናሽ ኤና ሃና ጋሃናሽ ኤላ ሃና ጋሃና ሎሎስ። ሬማ ሃላ ሃና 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 ኤና ሃናሽ ኤላ ሃና ጋሃና ሎሎስ። ሬማ ሃላ ናማስ ኤላ ሃና ሃናሽ ኤላ ሃና ሎሎስ። ሬማ ሃላ ሃና ጋሃናሽ ኤላ ሃና ሃና ጋሃና ሃና ሎሎስ። መለኮታዊ ምርሒት ይኾን፣ መለኮታዊ ምርሒት ይኾን። ዲቫይን ዳይሬክሽን በሎ። ሊና ናሃላ ሃላ ቦሲ። ጠቅም ዝመረካን ትኸደላ ዝመርሓካን ኣነ እግዚኣብሔር ኣምላክ ኢልካ ኢኻ እግዚኣብሔር። ሎሚ ጠቅም እናምሃርካ ንኸደላ መገዲ ክመርሓና እግዚኣብሔር ንጽሊ። ዲቫይን ዳይሬክሽን ይኹን ኣብ ህይወተይ በሎ። ኣብ ህይወተይ ዲቫይን ዳይሬክሽን፣ ኣብ ሓዳረይ ዲቫይን ዳይሬክሽን፣ ኣብ ስርሐይ፣ ኣብ ኣገልግሎተይ፣ ኣብ ደቀይ እግዚኣብሔር ኣብ ዝገብሮ መለኮታዊ ምርሒት ይኹን። ፍቓድካ ዘበለ ይቐድም በሎ። ፍቓድካ ዘይገነገኖ ኣይተዓጸወ። ዲቫይን ዳይሬክሽን ጸሊ ኣሕዋተይ። እንዴ ለሃርሃ ባህላ ናሃና ሃላቦሴ። ሊና ናማሲ እንዴ ሌላ ሃርሃ ማሃርሃ ነግሃ ለሎቦስ። ሌና ሃና ግሃና ሽልሄና ሃና ግሃና ለሎቦስ። ኣምላኽ ይመስገን። ዳዊት ሲ ኣብ ዝኾነ ውሳኔ ክውስን ከሎ ወይ ዝኾነ ነገር ክገብር ከሎ ኩሉ ግዜ ንኣምላኽ እዩ ዘቋጽሮ። ጎይታ፣ እዚ ነገር እዚ ፍቓድካ ዶ ይኸውን? ብዛዕባ እዚ እንታይ ትብለኒ? ምርሓኒ ይብል ነይሩ ኣምላኽ። እስኪ ከምኡ እናበልና ንጽሊ ኢና። We need divine direction በሎ ሓውቲ። መለኮታዊ ምርሒት ደለ ኣለኹ በሎ። ሊካባሲ። ንገርዎ ንእግዚኣብሔር። መለኮታዊ ምርሒት። እስኪ ኣብ ተግባር ኣራኩም መለኮታዊ ምርሒት። ኣብ ደቅኹም መለኮታዊ ምርሒት። ኣብ ኣገልግሎትኩም መለኮታዊ ምርሒት። መለኮታዊ ምርሒት። ዲቫይን ዳይሬክሽን። እግዚኣብሔር ክመርሓካ ከሎ ጥዑም እዩ ኣምላኽ መስገን። እግዚኣብሔር ክመርሓካ ከሎ ናብ ዓወት እዩ ዝመርሕ። እግዚኣብሔር ክመርሓካ ከሎ ናብ ሰላም እዩ፣ ናብ ሓቂ እዩ ዝመርሕ። ናይ እግዚኣብሔር ምርሒት ኣይጋገን እዩ። ቃል እግዚኣብሔር ከምዚ ይብል፣ ክጋገዩላ ዘይክእሉ ቅንዕቲ መገዲ ክመርሖም እየ ይብለና ኣምላኽ መስገን። ሊና ሃላ ሃብሩ ሃባ ሃላ ረሃማስ። ግና ንኽንምራሕ ፍቓደኛታት ክንከውን ኣለና። እግዚኣብሔር መለኮታዊ ምርሒት ደለ ከሎ ሊና ናማሲ ሎማዓንቲ እግዚኣብሔር ግራይ ዝኣተዎም ሎማዓንቲ እግዚኣብሔር ሕቶ ዝኾኖም ሰባት መለኮታዊ ምርሒት ካባኻ ይምጻእ ኣሎ። መለኮታዊ ዓለም እግዚኣብሔር ይከፈተሎ። ዲቫይን ዳይሬክሽን ይርከቡ። ብሕልሚ እግዚኣብሔር ተገለጸሎ። ብቓልካ እግዚኣብሔር ተገለጸሎ። ንኣብርሃም ድማ ከምዚ ኢሉ ብለይቲ ብቓሉ ተገለጸሉ ጽሑፍ እግዚኣብሔር። ሎማዓንቲ ብቓልካ ተገለጸሎም እግዚኣብሔር። ምርሒት ሃቦም። ኣብ ሓዳሮም ምርሒት ሃቦም። ኣብ ዳይሬክሽን ምርሒት ሃቦም። ኣብ ትምህርቶም፣ ኣብ ኩሉ ውሳኔታት እግዚኣብሔር። እግዚኣብሔር ቅዱስ ስጋን ደምን ጸጥ ይበል። ምርሒትካ ግና ይኾን። ሊላ ሃራ ሃባ ናና ማሲ። ሌና ናሃላ ሃራ ሃማ ሃና ጋሃናሽ ኤላ ሃላ ሃላ ሎሎስ። ሌና ሃላ ሃላ ሎሎስ። ሊና ናማሲ። እንዴላ ሃባስ። ጸሊ፣ ቶም ጸሊ ብቋንቋ፣ ጸሊ፣ ጸሊ ብቋንቋ። እንዴላ ሃላ ሃማ ሃና ሎሎስ። Pray in the spirit. እንዴላ ሃራ ሃማ ሃና ጋሃናሽ ኤላ ሃላ ሎሎስ። ሊና ናማሲ። ሌና ናማሲ። ሌና ናማ ሃራ ሃማ ሃና ሃላ ሎሎስ። ኤና ካሎር ሃላ ሃላ ሎሎስ። ሌላ ሃላ ሃና ጋሃናሽ ኤላ ሎሎስ። እንዴና ሃና ማሃላ ሃና ጋሃና ሞሲ። ሊና ናማሲ። እንዴ ቤላ ቦባባ። እንዴ ሌላ ሃራ ሃማ ጋና ማሲ። እንዴ ሌላ ሃላ ማሲ ኬላ ላርቦሲ። ኮንፊውዥን መንፈስ ይወቕዖ ሎማዓንቲ። ካብ ህይወትኩም ኮንፊውዥን መንፈስ ይወቕዖ ሎማዓንቲ። ግራይ ዝኣተወኩም ሰባት ሎማዓንቲ ካብ እግዚኣብሔር መለኮታዊ ምርሒት ርኸቡ። ኮንፊውዥን ዝኣተወኩም ሰባት ሎማዓንቲ ኮንፊውዝ ዝገብር ሕማቕ ቃላት ካብ ኣፍኩም ዝወፅእ ሎማዓንቲ ብሽም የሱስ ይወቕዖ ኣለኹ። ኔል ሄል ሃራ ሃማ ሃና ጋሃና ሎቦሲ። ናይ ኮንፊውዥን መንፈስ ይሰበር። ሊና ናማሲ፣ ሌና ሄና ሃላ ሃላ ሎቦሲ። ኣብ እግዚኣብሔር ዝኾነ መለኮታዊ ምርሒት ግና ይኾን። ኮንፊውዥን ዝገብር ኣብ ህይወትኩም፣ ኣብ ነገርኩም ኮንፊውዥን ዝገበረ፣ ኣብ ሓዳርኩም ኮንፊውዥን ዝገበረ፣ ኣብ ኣገልግሎትኩም ኮንፊውዥን ዝገበረ እምበር ዶ እግዚኣብሔር ይርኢ ዝብሉ ሰባት፣ የስ፣ እግዚኣብሔር ብርግጽ ይርኢ። እቲ ዝርእስ ኣብ ዝርእየኒ ኢላ ኣጋር። እግዚኣብሔር እቲ ዝርእስ ኣብ ዝርእየ ኢላ። ኣጋር ኣብ ኮንፊውዥን ነይራ። ኣጋር ምርሒት ኣይረኸበትን ነይራ። ኣጋር ኣብ ምድረ በዳ እያ ነይራ። ኣጋር እንታይ ይኸውን እያ ትብል ነይራ። ኣጋር ወደይ ክመውት እያ ትብል ነይራ። ነገር ግን እግዚኣብሔር ምርሒት ሂብዋ፣ የዒንታ ከፊትላ ኣምላኽ መስገን። የስ፣ ከምዚ ኢላቶ ሽዑ፣ ነቲ ዝርኢ ኢላ፣ ኣብ ዝርእየ ኢላ ኣምላኽ መስገን። ሎሚ ምርኣይ ይኹነልኩም፣ የዒንትኹም ይከፈታ፣ መለኮታዊ ምርሒት ርኸቡ፣ ኮንፊውዥን መንፈስ ይወቓዕ፣ ጸልማት ይወቓዕ። ሊፓ ጋሃላ ሬና ናይ ኣህላቦሴ። ሌና ናሃላ ሃርሃብ ሃላ ራማ ናማሴ። ሌና ሃላ ሃርሃባ ጋሃነሽ ኤልሃን ሃላ ሎሎቦስ። ሌና ናሃላ ሃላ ሎሎቦስ። መለኮታዊ ምርሒት ይኾን። ኮንፊውዥን መንፈስ የልዕል ኣለኹ። ኮንፊውዥን መንፈስ የልዕል ኣለኹ። ኮንፊውዥን መንፈስ የልዕል ኣለኹ። ከም ሃገር ኮንፊውዥን መንፈስ የልዕል ኣለኹ። ከም ህዝቢ፣ ካብ ህዝበይ ኮንፊውዥን መንፈስ ይለዓል። እግዚኣብሔር ካባኻ ዝኾነ ዳይሬክሽን ይውሃቦ። ኮንፊውዥን መንፈስ ሎማዓንቲ ይለዓል በስ። ኮንፊውዥን መንፈስ ይለዓል። ኮንፊውዥን መንፈስ ይለዓል። ሊባ ከውረሄን ሃናቦሲ ረሃማ ለሃ ረሃባ ሃላ ረሃማ ሃላ ለሎስ እንዲን ሃና ሃላ ለሎስ ሪማማ ካላ ረሃባ ረሃማ ሃላ ቦሲ ኒላ ሃቦናማስ ኦ ራማ ሃላ ሃና ሃና ናሞስ እንዲህ በሃና ማያ ላሮቦስ እንዴ ለሄን ሃና ሃና ሞስ። ኮንፊውዥን መንፈስ ይለዓል። መለኮታዊ ምርሒት ይኹን ብጌታ ብየሱስ። ኮንፊውዥን መንፈስ ይለዓል። ኮንፊውዝ ዝገበረ ጸልማት ሎማዓንቲ ኣብ ስም ኣምላኽ ይልዕል ኣለኹ። ዲቫይን ዳይሬክሽን ግና ይኹን፣ ዲቫይን ዳይሬክሽን ግና ይኹን፣ መለኮታዊ ምርሒት ግና ይኹን። እንዴ ናና ማሲ እንዴ ለሃርሃማ ሃና ሃና ለቦሲ እንዴ ለሄል ሃና ሃና ለቦሲ ሌናና ማካላ ሃና ሞሲ ሌናና ሃለለለቦሲ ሌናና ሃለለለቦሲ ራማማ ካላሃ ሃለለለቦሲ። መለኮታዊ ምርሒት ይኹን በየሱስ። መለኮታዊ ምርሒት ይኹን በየሱስ። መለኮታዊ ምርሒት ይኹን በየሱስ። ኮንፊውዥን መንፈስ የልዕል ኣለኹ። ሎማዓንቲ ኮንፊውዥን መንፈስ ዝተለዓለ ይኹን። ሌናና መሃል ሃና መሽ ኤል ሃለለለቦሲ ሌናና መሃል ሃና ሃና ሽ ኤል ሃለለለቦሲ ማማ ካል ሀርሃባ ሀብራሃና ሀልረባ ለለሎስ እንዴ ለሄል ሀልሃነ ጋነሽ ኤለለሃናሞስ ሌናና ሀልብራይል ሀለሎስ እንዴና ሀና ጋነሽ ኤሌን ሀና ሀና ሀለሎስ ሌና ሀለርሃና ሀለለሃና ሀለሎስ ራማማ ካል እንዴ ለሃና ሀባ ለሎስ ራማ ካል ለሎስ ሊናና ሙሴ እንዴ ኮንፊውዥን መንፈስ ይለዓል። ብጌታ ብየሱስ ስም ኮንፊውዥን መንፈስ ይለዓል። ካብ ህዝቢ ኣምላኽ ኮንፊውዝ ዝገበረ፣ ዳይሬክሽን ዝኸልአ ጸልማት፣ ኣዒንቲ ዘዖረ ሎማዓንቲ ስልጣን የልዕል ኣለኹ ኣነ። ካብ እግዚኣብሔር ግና ምርሒት ይኹን። እግዚኣብሔር መላእኽትኻ ይጓነፎም፣ ደቅኻ ሰባት ለኣኸሎም። ኣብ ኮንፊውዥን መንፈስ ዘሎ ሎማዓንቲ ይውፅዎ። ጸልማት የእምሮ ሰባት ዝሓዘ ናይ ሞት መንፈስ ሎማዓንቲ ይገንሐ ኣለኹ። ብየሱስ ስም ተወጋኢ ይኹን፣ ይወጋእ። ኮንፊውዥን መንፈስ፣ ኮንፊውዥን ዝገ መንፈስ ሪም ሃላ ሃላ ሃና ሃላ ሃና ሃላ ለሎስ እንዴ ለሃብ ሩብ ሃላ ራማናሲ እንዴ ናና ሃማስ እንዴ ለሃላ ሃራ ጋናሽ ኤልሃና ለሎስ ሌና ሃና ጋናሽ ኤልሃና ለሎስ ሪማ ማሃላ ሃና ሃና ሞሺ እንዴ ናና ማስ። ኣሜን። ኣምላኽ ይመስገን። ቃል እግዚኣብሔር እንታይ ይብለና ኣብ ምሳሌ ምዕራፍ 3? ብምሉእ ልብኻ ኣብ እግዚኣብሔር ተኣመን፣ ኣብ ልቦናኻ ኣይትጸጋዕ። ኣብ ኩሉ መገድኻ ንኡ ሕሰብ፣ ንሱ ኣካይድኻ ቀንዕ እዩ። ባዕለይ ይፈልጥ ኣይትበል፣ እግዚኣብሔር ፍራህ፣ ካብ ክፉእኻ ርሓቕ። እዚ ንሕምብርትኻ ፈውሲ፣ ንኣዕጽምትኻ ኣንጉዕ ክኾነልካ እዩ። ብምሉእ ልብኻ ኣብ እግዚኣብሔር ተኣመን፣ ኣብ ልቦናኻ ኣይትጸጋዕ። ብኩሉ መገድኻ ንኡ ሕሰብ፣ ንሱ ኸኣ ኣካይድኻ ክቕንዕ እዩ። ጎይታ ብሽመይ ንጽሊ፣ ደቅኻ ምርሒት ይርከቡ። ኮንፊውዥን መንፈስ ካብ ደቅኻ ይወቓዕ። ብርሃንካ ለኣኽ እግዚኣብሔር። ዲቫይን ዝኾነ ዳይሬክሽን ይርከቡ። ጸልማ ዘበለ ይገናሕ። ሊናና ማሲ፣ ሊናና መሃላቦሲ፣ እንዴ ለሃርሃ መግሃናሞስ፣ ሊናና መሃላህ ነግሃነሽ ኢላህ ለለሎስ፣ እንዴ ለሃርሃ መግሃነሽ ኢናሃና ለለሎስ፣ እንዴ ናና ማካሃላርሃ ለለሎስ፣ ሊናሃ ነግሃነሽ ኢናሃና መሃነግሃ ለለሎስ፣ ሊናና መሃርሃ ነግሃነሽ ኢናሃና ለለሎስ፣ ሊናና ማካሃ ነግሃነሽ ኢናሃ ለለሎስ፣ ሊናና ማሲ። ኣቦ ተመስገን፣ እግዚኣብሔር ስምካ ይባረኽ። ስለ ኩሉ ምሕረትካ ተመስገን። ሕጂ ኸዓ ስለ ሓደ ነገር ክንጽሊ ኢና። ኣምላኽ ይመስገን። እስኪ ሓዳር ኣመንቲ ክብትን ዝወፅእ መንፈስ እናተቃወምና ክንጽሊ ኢና። ናይ ቅዱሳን ሓዳር ኣይብተን ኢና እናበልና ክንወቕዕ ኢና። ኣምላኽ ኣብ መንጎ ሰብኣይን ሰበይትን ኮንፊውዥን ዝለኣኽ፣ ኣብ መንጎ ሰብኣይን ሰበይትን ዘይምርዳእ ዝለኣኽ፣ ኣብ መንጎ ሰብኣይን ሰበይትን ዘይምስማዕ ዝለኣኽ፣ ኮንፊውዥን ዝገብር ናይ ጸልማት ሓይሊ ድማ ክንወቕዕ ኢና። ሓዳር ቅዱሳን ኣይብተን ኢና ኢልና ክንጽሊ ኢና። ሊና ናማስ ካብ ጉባኤና ይኹን ብዝተፈላለየ መገዲ ድምፅና ንሰምዖ ዘሎ ሕጂ ሓዳር ቅዱሳን ኣይብተን ኢና ክንጽሊ ኢና። ሊና ናማስ እንዴ ባህላ ናማስ ሓዳር ቅዱሳን ኣታክ ክገብር ዝወፅእ መንፈስ ሎማዓንቲ ይገንሐ ኣለኹ። ሊና ናማስ ሴኬሊ ሃልሃቦስ ጸልማት ብሽመይ ሰውቅዐ ሎማዓንቲ። ሌ ማህርኻ ይፍረስ፣ ምንጭኻ ይድረቕ በየሱስ። ሌና ሃናማስ እንዴ ለሄል ሃልሃ ነግሃናማስ ሬነ ሃለሉስ ሌና ሃላ ሃና ሃና ሼሌና ሃናሞስ ሬማ ማካላ ሃራሃማ ሃለሉስ። ናይ ኣመንቲ ሓዳር ኣይብተኒ፣ ናይ ቅዱሳን ሓዳር ኣይብተኒ። ሓዳር ብሽም የሱስ ክርስቶስ ናይ ኣሕዋትና ሓዳር ኣይብተኒ። ኣብ መንጎ ሰብኣይ ሰበይትን ኮንፊውዥን ዝልእኽ መንፈስ ሎም መዓንቲ ይወቕዕ ኣለኹ። ናይ ኮንፊውዥን መንፈስ ሎም መዓንቲ ይገንሕ ኣለኹ። ኮንፊውዥን መንፈስ ሎም መዓንቲ ኣብ መንጎ ሰብኣይ ሰበይትን ዘይምርዳእ ዝልእኽ ናይ ጸልማት ምኽሪ ሎሚ በየሱስ ምውቕዕ ኣለኹ። እግዚኣብሔር እቲ ኣምላኽ ዘጋጠሞ ሰብ ኣይፍለ ኢልካ ኢኻ። ዘይምርዳእ ዘበለ ሎም መዓንቲ ንገንሕ ኣሎና። ካብ ጥልቂ ካብ ማዕሞቕ ዝለኣኽ ኣብ መንጎ ሰብኣይ ሰበይትን ዘይምርዳእ ዝፍጠር ናይ ጸልማት ኣጀንዳ ሎሚ እሳት እግዚኣብሔር ይብልዓዮ። በኢየሱስ ስም እሳት እግዚኣብሔር ይብልዓዮ። እግዚኣብሔር ኢድካ ትሕለፈ ሓዳር ሎም መዓንቲ ይዘንነ። የስ እግዚኣብሔር ይህን ይህን ምዃን ይኾነ። ትሕትና ንሓድሕዶም ይተዓጠቑ፣ ንሓድሕዶም ምርዳእ ይኾነ። ኮንፊውዥን መንፈስ ግን ኣውቕዐዮ። ኣብ መንጎ ሰብኣይን ሰበይትን ኮንፊውዥን መንፈስ ሎም መዓንቲ ይገንሕ ኣለኹ። ሊባሃባስ ኤኬ ለሃቡባ ኢናማ ሴኬ ለሃላቦሴ። ጸልዩ ቅዱሳን። ቃል እግዚኣብሔር ክዛረብ ከሎ እንታይ ይብለና? ጸሎት ጻድቕ ብጉራ እንታይ ትገብር እያ? ብዙሕ ተስልጥ እያ ብለና ኣምላኽ መስገን። እታ ኖርማል ጸሎት ትበሃል ሕጂ ንጽልያ ጸሎት ከይዳ ተሳስልጦ ነገር ኣሎ ኣምላኽ መስገን። ከይዳ ትዓዮ ነገር ኣሎ ኣምላኽ መስገን። ባይረር ሎም መዓንቲ የልዕል ኣለኹ። ኮንፊውዥን መንፈስ ሎም መዓንቲ የልዕል ኣለኹ። ዘይምርዳእ ኣሎ መንፈስ ሎም መዓንቲ የልዕል ኣለኹ። ሓዳር ኣታክ ገብር ዝወፀ መንፈስ ሎሚ በጌታ በየሱስ ወግኦ ኣለኹ። ሓዳር ኣታክ ገብር ዝወፀ መንፈስ ሎም መዓንቲ በጌታ በየሱስ ምገንሕ ኣለኹ። በኢየሱስ ምገንሕ ኣለኹ። ትሕትና ይተዓጠቑ። የሕዋትና ትሕትና ይተዓጠቓ። የስ ሰብኡት ድማ እግዚኣብሔር ትሕትና ይተዓጠቑ። ኣብ ንሓድሕዶም ምርዳእ ይኾን። ሊባናማሴ ሊናናማሴ ኣብ መንጎ ሰብኣይ ሰበይትን ናይ ኮንፊውዥን መንፈስ የልዕል ኣለኹ ሎም መዓንቲ። In the name of Jesus የልዕል ኣለኹ። ተላልበስ ሊልሃልሃርሃምሃልሃናሃናሞስ ሊኒነናሞስ ሌነሄልሃርሃነጋሃና ሸለሄልሃላለሎሞስ። ሃሌሉያ። ሉባና ያላ ሮማኔ እንዴ ሌላ ሮብ ሃላ ሮማማሴ እንዴ ሌላ ሃላሃናሃላለሞሴ ሌናናሃናሃላሃናሞሴ ሌኔናሃናሃናለሞሴ። ኮንፊውዥን መንፈስ እዚ ካብ ጥልቂ ዝተላእኸ ምኽሪ ኣብ መንጎ ሰብኣይ ሰበይትን ዘይምርዳእ ዝተላእኸ ምኽሪ ጸልማት ሎም መዓንቲ ምንጪ ኣድሪቕናዮ። የስ ስልጣን ኣለና። እንሆ ኩሉ ሓይል ጸልማት ተመን ዕንቅም ክትረግጹ ስልጣን ሂበኩም ኣለኹ። ዝጎዳእኩም ድማ የለን ጽሑፍ እዩ። በዚ ስልጣን እዚ ናይ ጸልማት ምኽሪ ኣፍሪስናዮ። ዓንዲ ሕቑ ወቒዕናዮ። ከበቡ ንኸበቡ ንስም እግዚኣብሔር ክረግጾ እዮም ጽሑፍ እዩ። ጸላእትና ብስም እግዚኣብሔር ይረገጹ። መናፍስቲ እኩያት ብስም እግዚኣብሔር ይረገጹ። ሓዳር ኣሕዋት ክብትኑ ዝመጹ ናይ ጸልማት ሓይሊ፣ ናይ ጥልቂ ምኽሪ፣ ናይ ጥማዕሙቕ መንፈስ ሎም መዓንቲ መንፈስ ዝተቖረጸ ይኾን። ሊሂልሃላቦሴ እቲ ንዓኺ ተባሂሉ ዝተቖጸረ ጨርቂ ኣይጥመከውኒ። ኩሉ ፍርዲ ዝንስኣኪ ልሳን ድማ ክትረትዕዮ ኢኺ። ርስቲ ባሮት እግዚኣብሔር እዚ ጽድቆም ድማ ካባይ ይብል እግዚኣብሔር ጽሑፍ እዩ። ኣጽዋር ዓመጻ ሎም መዓንቲ ንሰብሮ ኣለና። ኣይ ሃናማይ ሃላ ሮብ ሃላ ናማያ ኤይ ሃቡባ ኣሊኔሴ ኣሎሆና ጋሃና ሼኬል ሃላ ሮባ ኣሌቤና ናሃናሞስ ኣይ ሃሎ ራሃማ ለዋ ኤንዲ ኬላቦ ኤሌና ሃና ጋላ ሃላቦሴ ኣላሃና ጋሃናማሴ ሌና ሃና ጋሃና ሼሄና ሃና ጋላ ለቦሴ ሌና ናማሴ። ሓዳር ክብትን ዝመጽእ መንፈስ ብሽም የሱስ ኣሲርናዮ። ጎይታ ቃልካ ይብል እዩ። ኣብ ምድሪ ዝኣሰርኩሞ ኣብ ሰማይ እትሩ ኢልካና ኢኻ። ብስልጣን ቃልካ ኩሉ ናይ ጸልማት ምኽሪ ካብ ጥልቂ ካብ ማዕሞቕ ዝለኣኽ ሓዳር ክብትን ዝወፅእ መንፈስ ብሽም የሱስ ባይንድ ጌርናዮ። ሎም መዓንቲ ኣብ ንሓድሕዶም ምስማዕ ልኢኽና፣ ሰላም ልኢኽና እግዚኣብሔር። በጌታ ኢየሱስ ክርስቶስ ሰላም ኣብ ቤቶም ይእቶ። ሕጂ ድምፀይ ሰምዖ ዘበሎ እግዚኣብሔር ቅዱስ ኣብ ሓዳሮም ሕቶ ዘለዎም ሰባት ሕጂ ኣብ ቤቶም ሰላም ይእቶ። በጌታ ኢየሱስ ሕጂ ቤትኩም ሰላም ይእቶ። ኣብ ሓዳርኩም እግዚኣብሔር ሰላም ይእቶ። ኢድ እግዚኣብሔር ሓሊፋ ትዕርዮ። እግዚኣብሔር ሰላም ትእቶ። ናይ እግዚኣብሔር ኢድ ሰላም ትእቶ። ሰላም ኣብ ቤትኩም ይኾን። ሰላም ኣብ ሓዳርኩም ይኾን። ሰላም ናብ ደቅኹም ይኾን። ሰላም ይኾን ኣብ ህይወትኩም። ሰላም ንጉስ ሰላም ጎይታ ኢየሱስ ክርስቶስ ይውረስኩም። ሓሳብ እግዚኣብሔር ይውረስኩም። ምኽሪ እግዚኣብሔር ይውረስኩም። ትሕትና ይውረስኩም። ምሕረት ልቢ ይውረስኩም። ምክኣል ይውረስኩም። የስ ለውሃት ይውረስኩም። ሰላም ይኹን በኢየሱስ ስም። ሰላም ኣውጀ ሎም መዓንቲ። In the name of Jesus, peace, ሻሎም ኣውጀ። ኣሃልሃባናናማስ እንዲናናማካልሃርሃማስ ኤናናማስ ኪልሄልሃላቦስ ሌናናማስ ኪልሄናማስ። Thank you, Lord. ተመስገን ኣምላኽ ተመስገን። ሓንቲ ናይ መወዳእታ ጸሎት ክንጽሊ ኢና። መዘምራን ቅድሚ ምምጽኦም ሕማም ዘበለ ክንገንሖ ኢና። ኣምላኽ ተመስገን። ሕማም ዘበለ ክንገንሖ ኢና። ኩሉ ሕማም ዓይኒ በሎ ሽም ሃቦ። ቃል እግዚኣብሔር እንታይ ኢሉ? ኣብ ሰማይ ኣብ ምድሪ ኣብ ትሕቲ ምድሪ ንስም የሱስ ክርስቶስ እንታይ ክገብር ክእዘዝ ግዲ እዩ። ሽም ተዋህቦ ብሓኻይም ሽም ዘለዎ ሕማማት whatever it is፣ ካንሰር በሎ መጥባሕቲ በሎ whatever it is፣ ሎም መዓንቲ ተለዓሊና ክንጽሊ ኢና። ሎሚ እውን ፈዋሲ እዩ ጎይታና ኣምላኽ ተመስገን። ትማልን ሎምን ዘለኣለም ንሱ ህያው እዩ። ጎይታ ኸዓ እንታይ ኢሉ? ኪዱ ፈውስ ኢሉና ኣምላኽ ተመስገን። እዚ ተኣምር ዝስዕብ ኢሉ ኣምላኽ ተመስገን። ሕጂ ኣብ ሕክምና ዘለኹም ሰባት ኣብ ልዕሊኹም ፈውሲ ኣዚዝና። ኦፕሬሽን ክትገብሩ ተደሊኹም ዘለኹም ሰባት ኢድ እግዚኣብሔር ትሕለፍ ሎማዓንቲ። ብጌታ ብየሱስ ንጽሊ ኣለና። ሕማም ዘበለ ንገንሖ፣ ሕማም ዘበለ ንገንሖ። እቶም ትሕመኩም ሰባት፣ ዝተፈላለየ ዓይነት ሕማም ዘለኹም፣ ሕጂ ድምፂ ይሰምዑ ዘበለ ኣብቲ ዝሕመኩም ክፍለ ኣካልኩም ኢድኩም ግበርዎ። ብእምነት ክንጽሊ ኢና። ትማል ተጸሊ ክኸውን ይኽእል እዩ፣ ጽቡቕ እዩ። ቅድሚ ትማል ተጸሊ ክኸውን ይኽእል፣ ጽቡቕ እዩ። ተስፋ ኣይንቆርጽን። ኣምላኽና ፈዋሲ እዩ። እግዚኣብሔር ፈዋሲ እዩ። ሊባና ማሰኬል ሄል ሃላቦስ። ሎሚ ፈውሲ ክሓልፍ ይነግረኩም ኣለኹ። ኣምላኽና ፈዋሲ ኣምላኽ እዩ። የስ፣ ትማሊ ይፍውስ፣ ሎሚ ይፍውስ፣ ንዘለኣለም ይፍውስ። የስ፣ ቃል ኣምላኽ ሓቂ እዩ፣ ኣይተቐየረን ሎሚ እውን። ፈውሲ ይኹን ሎማዓንቲ። ሊል ሃል ሃር ሃም ሃላ ሃና ሃማስ። ብስምራት ቁስሊ ሓዊኹም ጽሑፍ እዩ። ሊና ሃላ ሃር ሃም ሃላ ሃና ሃማስ። ፈውሲ ልኢኸ። ሕጂ ኣብ ዓራት ደቂስካ ዘለኻ ሎማዓንቲ ተንስእ ብሽም የሱስ። ንኦፕሬሽን ተደሊኻ ዘለኻ ሰብ ሎማዓንቲ በኢየሱስ ስም ፈውሲ ይኹን። ሊል ሃር ሃም ሃላ ሮሃና ማሲ። ሊን ሄል ሃላ ማስ። ፈውሲ፣ ፈውሲ ይኹን ብሽም የሱስ። ሎማዓንቲ ፈውሲ ይኹን ብሽም የሱስ። ሊን ሃና ሃላ ሃላ ሃባስ። ሕማም ትልዓል በሎ። ትልዓል በሎ ሎማዓንቲ ሕማም። ሊና ናማስ። ዒንትኹም ዝሕመኩም ሰባት ሎማዓንቲ ፈውሲ ይኹን። የስ፣ ኩሊት ጸገም ዘለኩም ሰባት ሎማዓንቲ ፈውሲ ይኹን። ንኦፕሬሽን ተደሊኻ ዘለኻ ሰባት፣ ኣብ ዓራት ደቂስካ ዘለኻ፣ ሓደ ሰብ ይርኢ ኣለኻ ኣብ ዓራት ደቂስ፣ ሎማዓንቲ ፈውሲ ይኹን። ኢድ እግዚኣብሔር ትሕለፍ። ይኽእል እግዚኣብሔር። ሊና ሃና ማሃላ ሃና ሃላ ቦሴ። እንዴና ሃና ሃና ሃላ ቦሴ። እንዴና ሃና ሃላ ሩሃባስ። እንዴና ና ማሃላ ሃላ ቦሴ። እዝንኹም ዝሕመኩም ሰባት ፈውሲ ይሕለፍ ሎማዓንቲ። In the name of Jesus ፈውሲ ይኹን። ፈውሲ ይኹን። ኤክላቦ ባናማ ሴኬሌላ ላቦስ። ጸልዩ ቅዱሳን ኣጆኹም። ኣምላኽና ፈዋሲ። I'm telling you። እግዚኣብሔር ፈዋሲ። እግዚኣብሔር ፈዋሲ። ሎሚ እውን ኣሎ ናይ ፈውሲ ሓይሊ። ሎሚ እውን ናይ ፈውሲ ሓይሊ ኣሎ። ካንሰር ድዩ? ስም የሱስ ካብኡ ይዓቢ። ሕማም ድዩ? ስም የሱስ ካብኡ ይዓቢ። Yes, whatever it is፣ ስም የሱስ ካብኡ ይዓቢ። እዚ ስም እዚ ክነግሮ ኢሎም መዓንቲ። በዚ ስም እዚ መጸካ ኣለኹ። ሊናን ሃልሃላ ቦሴ። ሓደ ግዜ ዳዊት ከምዚ ገይሩ፣ ጎልያድ ዝበሃል ንጉስ፣ ናይ ፍልስጤም ተዋጋኢ ንፉዕ ሰብ፣ ሰሩ ንጉስ ኢለ፣ ደቂ እስራኤል ኣጨኒቕዎም። ንጉስ እስራኤል ከይተረፈ ሓንቲ ክገብር ኣይከኣለን። ዳዊት ሰሚዕዎ ሽዑ። እዚ ኢልዎ፣ ንሰራዊት ህያው ኣምላኽ ዘባጩ መን ኢልዎ። ሽዑ ንስኻ እንታይ ኢልዎ? ብኲናት መጻና፣ ኣነ ግን ኣብ ስም እግዚኣብሔር መጸካ ኣለኹ ኢሉ ኣምላኽ መስገን። ስም እግዚኣብሔር እንታይ እዩ? ጽኑዕ ግንቢ ኢሉ ኣምላኽ መስገን። እስኪ ብእምነት ኣውጆ። ካንሰር ስማዕ ጎ በሎ። ሕማም ሕቆ ጎ በሎ። ዓይኒ ጎ በሎ። ሕማም እግሪ ጎ በሎ። ኪድ በሎ ሎማዓንቲ። እግዚኣብሔር ህያው እዩ። ጎይታ ብሽም የሱስ ንጽሊ። ፈውሲ ይኹን። ሓይሊ ሕማም ይነቐል። ሓይሊ ሕማም ይነቐል። ሓይሊ ሕማም ይነቐል። ሓይሊ ሕማም ይነቐል። ብጌታ ብየሱስ ስም ኣብ ዘለኹሞ ፈውሲ ይኹነልኩም። ትንሳኤ ጉልበት ይእቶ ኣብ ህይወትኩም። ናይ ትንሳኤ ሓይሊ ኣብ ህይወትኩም ይእቶ። ብስምራት ቁስሉ ሓዊኹም ኢኹም ጽሑፍ እዩ። ሪም ሃላ ሃር ሃብ ሃላ ባስ። እዚ ቃል እዚ ሓቂ እዩ። ንኣምኖ ኢና ግለሙን እግዚኣብሔር። እዚ ቃል እዚ ሓቂ እዩ። ስለ ምጽሓፍ ኣይኮነን ጻሒፍ። ከምኡ እዩ። ብስምብራት ቁስሉ ሓዊኹም ጽሑፍ እዩ። ጽሑፍ ክፈርስ ከዓ ኣይክእልን እዩ ኣምላኽ መስገን። ጽሑፍ ክፈርስ ኣይክእልን እዩ። ቃል ኣምላኽ ሓቂ እዩ። ሎሚ ኣብ ህይወትኩም ፈውሲ ይኹን። በኢየሱስ ስም ፈውሲ ልኢኽና። ኣብ ዘለኹም ቤትኩም ፈውሲ ይኹነልኩም። በኢየሱስ ስም ክፉእ ዘበለ ከይረኸበኩም ሓዊ እግዚኣብሔር ተቐጠሩ። እሳት እግዚኣብሔር ኣብ ልዕሊኹም ይኹን። ሓይሊ ሕማም በዚ ሓዊ እዚ ይበላዕ። በኢየሱስ ስም ተለዓል። ተለዓል በኢየሱስ ስም ሕማም ዘበለ ኩሉ። In the name of Jesus። ጎይታ ስለ ሰማዕኻና ተመስገን። እስከ ኣመስግኖ ንእግዚኣብሔር። ስለ ምሕረትካ ተመስገን። ስለ ረድኤትካ ተመስገን። Just thank him። ኣመስግኖ ንእግዚኣብሔር። Thank you, Lord Jesus። ተመስገን። ተመስገን ኣቦ። ስምካ ንባርኾ። ክብሪ ንዓኻ ይኹን። ተመስገን በሎ። Thank you በሎ። ዝጸለየ ጸሎት ኣብ ቅድሚ ኣምላኽ ከም ዝሰምዐ እግዚኣብሔር ከዓ ምላሽ ከም ዝሃበ ንኣምን። ስለዚ ዝኣመንኩ ተዛረብኩ ጽሑፍ እዩ። ኣምላኽ መስገን። የስ፣ እግዚኣብሔር ዓቢ ስለ ዝኾነ ተመስገን በሎ። ስለ ምሕረቱ፣ ስለ ረድኤቱ ተመስገን በሎ። ክብሪ ንዓኻ ይኹን። Thank you, Lord። ኣምላኽ መስገን። ሕጂ ድማ ምሳና ቲም ኮንኩም ጽንሑ። ኩሉ ነገራትኩም ሕድግ ኣቢልኩም ናይ ኣምልኾ ግዜ ስለ ዝኾነት ብሓባር መታን ከነምልኽ። እንዳስራሕካ ኣይኮንካ ናይ እግዚኣብሔር ነገር ትሰምዖ። ናይ እግዚኣብሔር ነገር እውን ግዜ ይደሊ። ኣምላኽ መስገን። እግዚኣብሔር ኣምላኽካ ብኩሉ ሓይልኻ ብኩሉ ነፍስኻ እንታይ ግበሮ? ኣፍቅሮ። እና እግዚኣብሔር ከዓ ኩሉ ኣተንሽን ናትና ይደሊ። ምስ መዘምራን ኮይና ናብ እግዚኣብሔር ክነዕቢ ኢና። ኣምላኽ መስገን። መንፈስ ቅዱስ እንዳዓደምና ሎማዓንቲ ነቲ ተስፋና ዝተዋህበና መንፈስ ቅዱስ ንዓድሞ። ኣነ እንተኸድኩ ሕሸኩም፣ ኣነ እንተዘይከድኩ እቲ መጸናንዒ መንፈስ ኣይመጽእን እዩ ዝተባህለና መንፈስ ቅዱስ ምስ ኩሉ ከዘክረኩም እዩ ኢሉና እዩ። ነዚ መንፈስ ቅዱስ እዚ ንዓድሞ። መንፈስ ቅዱስ ተባረኽ። ኢየሱስ ተባረኽ፣ ንባረኸካ ኣለና። መንፈስ ቅዱስ ንዕድመካ ኣለና። ሆሊ ስፒሪት ሎማዓንቲ ንዕድመካ ኣለና። ኣይ ብሓይልን ኣይ ብኽእለትን ብመንፈሰይ እዩ ዝበልካ መንፈስ ኣምላኽ ሎማዓንቲ ንዕድመካ። መንፈስ ቅዱስ፣ መንፈስ ቅዱስ። ንዕድመካ ኣለና። መንፈስ ቅዱስ ተመላለስ። ኣብ መንጎና ተመላለስ። መንፈስ ቅዱስ ንዕድመካ ኣለና፣ ንደልየካ ኣለና። መንፈስ ቅዱስ። እግዚኣብሔር ኣቦ፣ ጀሚርና ክሳዕ ንውድእ ምሳና ስለ ትኸውን በዚ ንባርኸካ ኣለና። ብወድኻ ብኢየሱስ ክርስቶስ ንባርኸካ። መንፈስ ቅዱስ ሎማዓንቲ ምሳና ኾንካ ክትድግፈና፣ ንነፍሳት ክትትንክፍ፣ ህይወት ነፍሳት ክትትንክፍ ሎማዓንቲ ንጽሊ ኣለና። እዚ ክትገብሮ እሙን ስለ ዝኾንካ ተባረኽ። ሃሌሉያ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ ኣግዘኝ፣ ዘምር ዘምር አለኝ፣ በእሳት ልሳን አጠበኝ፣ እንዳልፈራ አደረገኝ። መንፈስ ቅዱስ አግዘኝ፣ ዘምር ዘምር አለኝ፣ በእሳት ልሳን አጠበኝ፣ እንዳልፈራ አደረገኝ። መንፈስ ቅዱስ መጽናኛዬ፣ አቅሜ ነህ፣ ጉልበት ኃይሌ፣ አማላጄ፣ ነደጀኔ፣ አቅም ኃይሌ፣ ጓደኛዬ፣ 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 መጽናኛዬ፣ መጽናኛዬ፣ ጓደኛዬ፣ ጓደኛዬ፣ መበርቻዬ፣ መበርቻዬ፣ አለ በውስጤ ሰላም በዝቶልኛል፣ አለ በላዬ ድል ማድረግ ሆኖልኛል፣ አለ በጎኔ ስትረዳ አየሁ፣ አለ በቤቴ ሕይወቴ አጣፈጠ፣ አለ በውስጤ ሰላም በዝቶልኛል፣ አለ በላዬ ድል ማድረግ ሆኖልኛል፣ አለ በውስጤ ስትረዳ አየሁህ፣ አለ በቤቴ ሕይወቴ አጣፈጠ። መንፈስ ቅዱስ መጽናኛዬ፣ አቅሜ ነህ፣ ጉልበት ኃይሌ፣ አማላጄ ነህ፣ ነደጀኔ፣ አቅም ኃይሌ፣ ጓደኛዬ፣ ጓደኛዬ፣ መጽናኛዬ፣ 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 መበርቻዬ፣ መበርቻዬ። ሃሌሉያ፣ ሃሌሉያ። Thank you, Jesus. ቃል ኣምላኽ ከንብብ እየ። ኣብ ኢሳያስ 40 እንታይ ይብል? ንድኹም ሓይሊ ይህብ፣ ንስኑፍ ከኣ ብርታዐ ይውስኽ። ኣጉባዝ ይደኽሙን ይሕለሉን፣ ኣባጽሕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ፣ ከም ንስሪ በኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን። ኣብ ዳዊት 40 ድማ ንእግዚኣብሔር ተዓጊሰ ተጸበኽዎ፣ ንሱ እውን ናባይ ደኒኑ ኣውያተይ ሰምዐ። ካብ ጉድጋድ ጥፍኣት ከኣ ካብቲ ረግረግ ጸብሪ ኣውጽኣኒ። ኣእጋረይ ኣብ ከውሒ ኣቑሙ፣ ንስጉምተይ ኣጽንዖ። ሓድሽ መዝሙር ምስጋና ንኣምላኽና ኣብ ኣፈይ ኣንበረ። ብዙሓት እዚ ርእዮም ክፈርሁ፣ ናብ እግዚኣብሔር እውን ክውከሉ እዮም ይብል ቃል ኣምላኽ። የስ፣ እቶም ንእግዚኣብሔር ዝጽበዩ፣ እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ፣ ከም ንስሪ በኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን እዮም። የስ፣ ሃሌሉያ። መበርትዒና ዝኾንካ እግዚኣብሔር ተባረኽ። ምጽባይና ኮንቱ ኣይኮነን፣ ተስፋና ንስኻ ኢኻ። ሃሌሉያ። ሃሌሉያ። ናይ ስጋ ኮይኑ እዩ ዝተርፍ፣ ፍሪኡ ድማ እስማኤል ብታህዋኽ እዩ ዝዘርኦ። ምሳኻ ዘይምምኻር ንሱ እዩ ዘስዕቦ። ዝሓለፈስ ሓሊፉ እዩ፣ ሕጂ ግን ክምሃር ኣብቲ ዝዓበየ ነገር ኣብኡ ተስፋይ ክገብር። ሓንትሲ ጸኒዐ ክጽበ ዘለኽዎ የማነ ጸጋም ይትረፈኒ ምስትውዓል ሃበኒ። ሓንትሲ ጸኒዐ ክጽበ ዘለኽዎ የማን ጸጋም ይትረፈኒ ምስትውዓል ሃበኒ። ጸኒዐ ክጽበ ዘለኽዎ የማን ጸጋም ይትረፈኒ ምስትውዓል ሃበኒ። ከምቲ ሓሳብካ ድላይካ እንታዋዩ ዝልውጦ ኣትዩ ኣብ ስራሕካ ኣነ ጥራይ ይጽናዕ እምበር ንስኻስ ድልው ኢኻ። ናይዚ ዘመን ጎልያድ ሳኦል ነጺረ ክፈልዮ ኢድ ቅቡእካ ከይተንከፉ ንዝንሃል ከንህሎ ኢድ ቅቡእካ ከይተንከፉ ንዝንሃል ከንህሎ ሓንትሲ ጸኒሓትኒ። ተመስጊነ ሕጂ፣ ኦሆ፣ ስላደረክለይ። ሌላ ምን ቃል አለው? ሌላ ምን ቃል አለው? ላመስግን እንጂ፣ ኦሆ፣ ስላደረክለይ። ሌላ ምን ቃል አለው? ሌላ ምን ቃል አለው? ሁሌ በልቤ እኔ የምመኘው አንተን ማመስገን ስምህን ማክበር ነው። ዓይኔ በርቶልኝ የውስጥ ሐሳቤ ክብርህን አይቼ ልኖር ጠግቤ፣ ልኖር ጠግቤ። ሁሌ በልቤ እኔ የምመኘው አንተን ማመስገን ስምህን ማክበር ነው። ዓይኔ በርቶልኝ የውስጥ ሐሳቤ ክብርህን አይቼ ልኖር ጠግቤ፣ ልኖር ጠግቤ። ላመስግን እንጂ፣ ኦ፣ ስላደረክልኝ። ሌላ ምን ቃል አለው? ሌላ ምን ቃል አለ? ላመስግን እንጂ፣ ኦ፣ ስላደረክልኝ። ሌላ ምን ቃል አለው? ሌላ ምን ቃል አለው? ሁሌ በልቤ እኔ የምመኘው አንተን ማመስገን ስምህን ማክበር ነው። ዓይኔ በርቶልኝ የውስጥ ሐሳቤ ክብርህን አይቼው ልኖር ጠግቤ፣ ልኖር ጠግቤ። ሁሌ በልቤ እኔ የምመኘው አንተን ማመስገን ስምህን ማክበር ነው። ዓይኔ በርቶልኝ የውስጥ ሐሳቤ ክብርህን አይቼ ልኖር ጠግቤ፣ ልኖር ጠግቤ። ላመስግን እንጂ፣ ኦሆ፣ ስላደረክልኝ። ሌላ ምን ቃል አለው? ሌላ ምን ቃል አለው? ላመስግን እንጂ፣ ኦሆ፣ ስላደረክልኝ። ሌላ ምን ቃል አለው? ሌላ ምን ቃል አለው? ኢየሱስ፣ አቤት፣ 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 ምሕረት በዛለት። ኢየሱስ፣ ምሕረት የበዛለት እንደኔ ያለ፣ እንደኔ ያለ፣ አቤት ጸጋ የበዛለት እንደኔ ያለ፣ እንደኔ ያለ፣ እንደኔ ያለ፣ አቤት ምሕረት የበዛለት እንደኔ ያለው፣ እንደኔ ያለው፣ እንደኔ ያለው፣ አቤት፣ አቤት ጸጋ የበዛለት እንደኔ ያለው፣ እንደኔ ያለ፣ እንደኔ ያለ፣ ላመስግን እንጂ፣ ኦሆ፣ ስላደረክልኝ። ሌላ ምን ቃል አለው? ሌላ ምን ቃል አለው? ላመስግን እንጂ፣ ኦሆ፣ ስላደረክልኝ። ሌላ ምን ቃል አለው? ሌላ ምን ቃል አለው? ኦሆ፣ ስላደረክልኝ። ሌላ ምን ላመስግን እንጂ፣ ሃሌሉያ፣ ምን ቃል አለው? ላመስግን እንጂ፣ ኦሆ፣ ስላደረክልኝ። ኣሜን ቃል ኣለዎ። ሌላ ሃሌሉያ። ያመስግን። ብልበይ እኔ የምመኘው አንተን ማመስገን ስምህን ማክበር ነው። ዓይኔ በርቶልኝ የውስጥ ሐሳቤ ክብርህን አይቼ ልኖር ጠግቤ፣ ልኖር ጠግቤ። ሁሌ በልቤ እኔ የምመኘው አንተን ማመስገን ስምህን ማክበር ነው። ዓይኔ በርቶልኝ የውስጥ ሐሳቤ ክብርህን አይቼ ልኖር ጠግቤ፣ ልኖር ጠግቤ፣ ልኖር ጠግቤ፣ ልኖር ጠግቤ፣ ልኖር ጠግቤ፣ ልኖር ጠግቤ። ሃሌሉያ ኢየሱስ። ኣብ ዳዊት 123 እንታይ ይብለና? እቶም ብእግዚኣብሔር ዝውከሉ ከምታ ዘይትናወጽ ንዘለኣለም እትነብር ከረን ጽዮን እዮም። በቲ ትንፋሱ ኣብ ኣፍንጭኡ ዘለዎ ሰብ ኣይትወከሉ። ንምንታይ ከ እዩ ተቋጽርዎ? የስ። እግዚኣብሔር ከምዚ ይብል ኣሎ፣ ኣብ ሰብ ዝውከል ቅልጽሙ ኸኣ ኣብ ሰብ ዝገብር ብልቡ እውን ካብ እግዚኣብሔር ዝርሕቕ ሰብ ርጉም እዩ። ትውክልትና ንስኻ ኢኻ እግዚኣብሔር። ኣብ ሰባት ኣይንገብርን፣ ኣብ ነገራት ኣይንገብርን፣ ኣብ ዝኾነ ነገር ኣይንገብር። ትውክልትና ግን ንስኻ፣ ኣባኻ ዝውከል ኣይሓፍርን እዩ ኢየሱስ። ሓድሽ መዝሙር ምስጋና ንኣምላኸይ ኣብ ኣፈይ ኣንበረ። ብዙሓት ዝርእዮም ክፈርሁን ናብ እግዚኣብሔር ክውከሉን እዮም ይብለና። ክብሪ ንስምካ እግዚኣብሔር ኣቦ። ሎማዓንቲ ትውክልቲ ስለ ዝኸውን፣ ኣባኻ ምውካል ስለ ዝኸውን፣ እግዚኣብሔር ኣቦ ምቕያር ስለ ዝኸውን፣ ሎማዓንቲ እግዚኣብሔር ኣቦ ትውክልትና ኣባኻ ንገብሮ ኣለና፣ ኣባኻ ንጸንዕ ኣለና እግዚኣብሔር ኣቦ። ስለ ትረድኣና ብወድኻ ብኢየሱስ ክርስቶስ ስም ነመስግነካ ኣለና። ሃሌሉያ። ኣብ ልበይ ዝተገብረ ጽቡቕ ነገር። ኣብ ልበይ ሃሌሉያ። እግዚኣብሔር ንዓኻ። የብለይን የሱስ ብዘይካኻ። ኩሉ ካብ ኮንካኒ፣ እንታይ ኣሎ የሱስ ዘጉድለኒ? እንታይ ኣሎ ምድሪ ዘድልየኒ? ዓሪፈ ነብር ብኣኻ፣ ዘድልየኒ ኩሉ ረክብ ካባኻ። ኩሉን ብኹሉ ካብ ኮንካኒ፣ እንታይ ኣሎ ምድሪ ዘድልየኒ? እንታይ ኣሎ ምድሪ ዘድልየኒ? ንስኻ ጥራይ ትሕሸኒ፣ ተወኪለካ ዘይትሕፍረኒ፣ ዋታን ሰይፊ ሓበንን ኾነኒ። ንስኻ ጥራይ ትበልጸኒ፣ ተወኪለካ ዘይትሕፍረኒ፣ ዋታን ሰይፊ ሓበንን ኾነኒ። ትሕሸኒ፣ ተወኪለካ ዘይትሕፍረኒ፣ ዋታን ሰይፊ ሓበን ትኾነኒ። የሱሰይ፣ የሱሰይ ጥራይ ትኣኽለኒ፣ ተወኪለካ ዘይተሕፍረኒ፣ ዋታን ሰይፊ ሓበን ትኾነኒ። ሃሌሉያ። ተጸናንዕ ኣምላኽ ኢኻ፣ መዘና የብልካን ፍሉይ ኢኻ። ኣባኻ ተወኪሉ ዝሓፈረ መን እዩ እሞ ዝኸሰረ? ከቶ የልቦን ዝተሳዕረ። መዘና የብልካን ፍሉይ ኢኻ። ኣባኻ ተወኪሉ ዝሓፈረ መን እዩ እሞ ዝተሳዕረ? ከቶ የልቦን ዝተሳዕረ። ንስኻ ጥራይ ትሕሸኒ፣ ተወኪለካ ዘይተሕፍረኒ፣ ዋታን ሰይፊ ሓበን ትኾነኒ። ኢየሱሰይ፣ ኢየሱሰይ ጥራይ ትሕሸኒ፣ ተወኪለካ ዘይተሕፍረኒ፣ ዋታን ሰይፊ ሓበን ትኾነኒ። የሱሰይ ጥራይ ትኣኽለኒ፣ ተወኪለካ ዘይተሕፍረኒ፣ ዋታን ሰይፊ ሓበን ትኾነኒ። ኣባኻ ተጸጊዑ ዝሓፈረ ኣይርኤኹን የሱስ ዝተሳዕረ። ተጸጊዑ ዝሓፈረ ኣይርኤኹን የሱስ ዝተሳዕረ። ኣነ እውን ኣባኻ ተወኪለ ክስዕር እየ ጸላእተይ ዓብሊለ፣ ክስዕር እየ ጸላእተይ ዓብሊለ። ኣባኻ ተወኪሉ ዝሓፈረ ኣይርኤኹን የሱስ ዝተሳዕረ። ኣነ እውን ኣባኻ ተወኪለ ክስዕር እየ ጸላእተይ ዓብሊለ፣ ክስዕር እየ ጸላእተይ ዓብሊለ። ንስኻ ጥራይ ትሕሸኒ፣ ተወኪለካ ዘይተሕፍረኒ፣ ዋታን ሰይፊ ሓበን ትኾነኒ። የሱሰይ ጥራይ ትሕሸኒ፣ ተወኪለካ ዘይተሕፍረኒ፣ ዋታን ሰይፊ ሓበን ትኾነኒ። የሱሰይ ጥራይ ትሕሸኒ፣ ተጸጊዐካ ተጸግዓኒ፣ ዋታን ሰይፊ ሓበን ትኾነኒ። ንስኻ ጥራይ ትሕሸኒ፣ ተወኪለካ ዘይተሕፍረኒ፣ ዋታን ሰይፊ ሓበንን ትኾነኒ። ሃሌሉያ። ንስኻ ጥራይ ትሕሸኒ፣ ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ። የሱስ፣ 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 የሱስ። ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ። በይንኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ። የሱስ፣ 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 የሱስ። ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ። በይንኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ። ነዚ ካብ መደብካኒ፣ ነዚ ካብ ጸዋዕካኒ፣ ኣምላኸይ፣ ኣእዳወይ ኣልዒለ፣ ከምልኸካ ደው ኢለ። ነዚ ካብ መደብካኒ፣ ነዚ ካብ ጸዋዕካኒ፣ ኣምላኸይ፣ ኣእዳወይ ኣልዒለ፣ የምልኸካ ደው ኢለ። ነዚ ካብ መደብካኒ፣ ነዚ ካብ ጸዋዕካኒ፣ ኣምላኸይ፣ የእዳወይ ኣልዒለ፣ የምልኸካ ደው ኢለ። የሱስ፣ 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 የሱስ ንበሎ። የሱስ፣ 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 የሱስ። ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ በይንኻ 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 ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ። ንታሪኸይ ሽግናይ ምስጋና እንደገና፣ እንደገና። ኦ ኣምላኸይ፣ ንታሪኸይ ሽግናይ ምስጋና እንደገና፣ እንደገና። የሱስ፣ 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 የሱስ። ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ፣ በይንኻ ኢኻ፣ በይንኻ ኢኻ ናይ ህይወተይ ንጉስ፣ በይንኻ ኢኻ ናይ ህይወተይ ንጉስ። ነፍሰይ ትባርኸካ። ሃሌሉያ። ንባርኸካ፣ ነመስግነካ። ምስጋና ንሃቦ ንእግዚኣብሔር። ምስጋና፣ ምስጋና፣ ነመስግነካ ኣለና፣ ነኽብረካ ኣለና። ብወድኻ ኢየሱስ ክርስቶስ ክብሪ ኩሉ፣ ኣምልኾ ኩሉ ንስኻ ውሰድ። ክበር፣ ክበር፣ ክበር ንብለካ ኣለና። ክበር፣ ተመስገን፣ ተመስገን ኢየሱስ፣ ተመስገን፣ ተመስገን። ሃሌሉያ። ራባላባዳ ቦራ ቢላቦስ። ኤራባላባዲያና ማናማ ሳላቦሬ። ሬቦዶሎ ቦሮ ክለረደ ቦራ ክለረደ ቦሶ ሎራ ክለረደ ባንቶ ላራባጋስ። ሃሌሉያ። Deserve all the glory. ተመስገን። ሓጎስ ዕቤት ንዕኡ። ሕያው የሱስ። ክበር፣ ክበር፣ ኣንታ ንጉስ ናይ ይሁዳ ኣንበሳ፣ ሕያው የሱስ። ክብሪ፣ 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 ክብሪ ንዓኻ፣ ስብሓት፣ ስብሓት፣ ስብሓት ንዓኻ፣ ሞጎስ፣ ሞጎስ፣ ሞጎስ ንዓኻ፣ ዕቤት፣ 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 ዕቤት ንዓኻ። ክብሪ፣ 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 ክብሪ ንዓኻ፣ ስብሓት፣ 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 ስብሓት ንዓኻ፣ ሞጎስ፣ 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 ሞጎስ ንዓኻ፣ ዕቤት፣ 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 ዕቤት ንዓኻ። ይግባካ እዩ፣ ይግባካ፣ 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 ይግባካ እዩ፣ ይግባካ። ኣእዳወይ ኣልዒለ ክብሪ በካ። ኣእዳወይ ኣልዒለ ክብሪ በካ፣ ምስ ካልኦት መላእኽትኻ የምልኸካ፣ ደጊመ ደጋጊመ ይባርኸካ፣ ምሕረትካ እንዳዘከርኩ የመስግነካ፣ ደጊመ ደጋጊመ ይባርኸካ፣ ምሕረትካ እንዳዘከርኩ የመስግነካ። ኣእዳወይ፣ ኣእዳወይ ኣልዒለ ክብረካ፣ ምስ ካልኦት መላእኽትኻ የምልኸካ፣ ደጊመ ደጋጊመ ይባርኸካ፣ ምሕረትካ እንዳዘከርኩ የመስግነካ፣ ደጊመ ደጋጊመ ይባርኸካ፣ ምሕረትካ እንዳዘከርኩ ይባርኸካ። ኣእዳወይ ኣልዒለ ክብረካ፣ ምስ ካልኦት መላእኽትኻ የምልኸካ፣ ደጊመ ደጋጊመ ይባርኸካ፣ ምሕረትካ እንዳዘከርኩ የመስግነካ። ኣእዳወይ፣ ኣእዳወይ ኣልዒለ ክብረካ፣ ምስ ካልኦት መላእኽትኻ የምልኸካ፣ ደጊመ ደጋጊመ ይባርኸካ፣ ምሕረትካ እንዳዘከርኩ የመስግነካ፣ ደጊመ ደጋጊመ ይባርኸካ፣ ምሕረትካ እንዳዘከርኩ የመስግነካ። ክብሪ፣ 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 ክብሪ። ኣምላኽ ይመስገን። ጎይታ ይባረኽ። መዘምራን ጎይታ ይባረኽኩም። ኣምላኽ ሰናይ እዩ። መጽሓፍ ቅዱስ ዝሓዝና መዝሙር ዳዊት 91 ከነውፅእ ኢና። ኣምላኽ ይመስገን። ናይ እግዚኣብሔር ቃል ሓይሊ ኣለዎ ኩሉ ግዜ። መዝሙር ዳዊት 91 ካብ 1 እንታይ ይብል? ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር። እግዚኣብሔር ጸግዐይን ዕርደይን፣ ዝውከሎ ኣምላኸይን እብል ኣለኹ። ካብ መውጻዲ ሃዳናይ፣ ካብ ዘጥፍእ ፌራ ከናግፈካ እዩ እሞ፣ ብግልግሉ እዩ ከገልግለካ፣ ኣብ ትሕቲ ክናፉ ከኣ መጸግዒ ክትረክብ ኢኻ። ሓቁ ዋልታን ጸግዕን እዩ። ካብ ስምባድ ለይቲ፣ ካብቲ ብመዓልቲ ዝውርወር ፍላጻ፣ ካብቲ ብጸልማት ዝኸይድ ፌራ፣ ብቐትሪ ዝባድም ሕማም ኣይክትፈርህን ኢኻ። ኣብ ጥቓኻ 1000፣ ኣብ የማንካ እውን እልፊ ክወድቁ እዮም። ኣባኻ ግን ኣይክበጽሕን እዩ። ኣዒንትኻ ጥራይ ክትጥምቶ፣ ረሲኣን ዝረኸቦ ምስጻውን ክትርኢ ኢኻ። ጎይታዬ፣ ንስኻ መዕቆበይ ኢኻ ኢልካ ኢኻ እሞ፣ ንዑስ መጸግዒ ስለ ዝገበርካዮ፣ እከይ ዘበለ ኣይክረኽበካን፣ ስቓይ እውን ኣብ ድኳንካ ኣይክቐርብን እዩ። ኣብ ኩሉ መገድኻ ክሕልወካ፣ ንመላእኽቱ ክእዘልካ እዩ እሞ፣ እግርኻ ብእምኒ ከይትዕንቀፍሲ፣ ኣብ ልዕሊ ኣእዳዎም ክጸሩኻ እዮም። ኣብ ልዕሊ ኣንበሳን ተመንን ክትከይድ፣ ሽደን ኣንበሳን ገበልን ክትረግጽ ኢኻ። ኣጥቢቑ ስለ ዘፍቀረኒ ከናግፎ፣ ንስመይ ስለ ዝፈለጦ ከልዕሎ እየ። ክጽውዓኒ፣ ኣነ እውን ክምልሰሉ። ጸበባ ምስኡ ክኸውን፣ ከናግፎን ከኽብሮን እየ። ነዊሕ ዕድመ ከጽግቦ፣ ምድሓነይ እውን ከርእዮ እየ ይብል ናይ እግዚኣብሔር ቃል። ኣምላኽ ይመስገን። ናብ ጎይታ ይባርኩም። ኣብ ርሑቕና ከተራን ኮይንኩም ትከታተሉና፣ ሕጂ ደጊምና እውን እንደገና ወልካም ክንብለኩም ንፈቱ። ሓንቲ መተንባህታ ኣላትኒ። ዕለት 15፣ ሶሪ፣ ዕለት 13፣ 14፣ 15 ናይ ጾም ጸሎትን ግዜ ክህልወና እዩ ማለት እዩ። እና ብቐጥታ ካብ ሰዓት 1 ክሳብ 3 ድማ ብቐጥታ ናይ እቲ መደብና ክመሓላለፍ እዩ። ሓንቲ ሰዓት ናይ ጸሎት ግዜ ክትህልወና እያ። ሓንቲ ሰዓት ድማ ናይ ቃል ኣምላኽ ግዜ ክትህልወና እያ። ኩልኹም እቶም ትኽእሉ ግዜ ዓዲኩም ጾም ጸሎትን ገጽ ኣምላኽ እንደልዩ ግዜ ስለ ዝኾነ ምሳና ሓቢርኩም ገጽ ኣምላኽ ክትደልዩ ሓደራ ንብለኩም። ኣምላኽ ይመስገን። እቶም ኣብ ርሑቕ ሃገር ዘለኹም ዝተፈላለዩ መገዲ ትከታተሉ ምሳና ክትሓብሩ ትኽእሉ ኢኹም። ኩልኹም ዕዱማት ኢኹም። ኣምላኽ ይመስገን። እና ኣምላኽ ሕጂ እውን ክዛረበና እዩ። ናብ ቃል ኣምላኽ ክንሓልፍ ኢና። ቃል ኣምላኽ ዘገልግለና ፓስተር ኣኽሊሉ ሃብተኣብ እዩ። ናብዚ ክዕድሞ እየ ፓስተር። ሃሌሉያ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣሜን። ከመይ ቀኒኹም? ኣብ ርሑቕ ኣብ ቀረባ ዘለኹም ክቡራን ተኸታተልትና፣ እግዚኣብሔር ይመስገን። እግዚኣብሔር ሎሚ እውን ንህዝቡ ዝኸውን ቃል ኣለዎ። ሎሚ እውን ክዛረበና እዩ። እግዚኣብሔር ይባረኽ። ስለዚ ኣብ ዙርያ መኣዲ ጎይታ ኣብ ቅድሜኻ እኒሀለና ክንብሎ ኢና። እግዚኣብሔር ይመስገን። ሃሌሉያ። እግዚኣብሔር ይባረኽ። እዚ ሰዓት እዚ ንኣምላኽ ዝተፈለየ ክኾነልና፣ እግዚኣብሔር ክዛረበና፣ እግዚኣብሔር ዝብለና ነገር ክንሰምዕ ክንክእል፣ ኣብ ቅድሚ እግዚኣብሔር ክንቀርብ ኢና። ኣምላኽ ይመስገን። ኦ ሃሌሉያ። ምናልባት እቶም ትከታተሉ ዘለኹም መታን ብዙሕ ሰብ ተጠቃሚ ክኸውን ሸር ክትብሎ ላበወኩም ማለት እዩ። ኣምላኽ ይመስገን። ክንጽሊ ኢና ሓቢርና። ሃሌሉያ። እግዚኣብሔር ይባረኽ። ንባርኮ ነዚ ኣምላኽ እዚ፣ ስሙ ነዕብዮ። ስልጡን ኣምላኽ እዩ። ንሱ በይኑ ተኣምራት ዝገብር፣ ንሱ በይኑ ዓበይትን ብዙሕ ዝቑጽሩን ተኣምራት ዝገብር ኣምላኽ ይብሎ ቃሉ። እግዚኣብሔር ይመስገን። ሎሚ እውን ኣይተለወጠን። ሎሚ እውን ብስልጣኑ፣ ብዕቤቱ፣ ብሓይሉ ዘሎ ኣምላኽ። ሃሌሉያ። እስኪ ክንባርኮ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ። ንስምካ ነዕብዮ ኣለና። ስምካ ንባርኮ ኣለና ጎይታ። ነቲ ዓብዪ ስምካ፣ ነቲ ስልጡን ስምካ፣ ነዕብዮ ኣሎና። መንፈስካ ኣብ መንጎና ብሓይሊ ክርከብ፣ ክትረድኣና፣ ክትድግፈና፣ ናይ ቃልካ ብርሃን ክትህበና ብክርስቶስ ኢየሱስ ስም ንጽሊ ኣሎና። ቃሉ ልኢኹ ኣሕወዮም፣ ካብ ጉድጓዶም ከኣ ኣናገፎም ተባሂሉ ከም ተጻሕፈ፣ ሎማዓንቲ እግዚኣብሔር ኣቦ ደገ ቃልካ ክትከፍተልና፣ ናይ ቃልካ ስልጣን ክትበና ብሽም የሱስ ክርስቶስ እጽሊ ኣለኹ። እግዚኣብሔር ምስቲ ቃላት ጥራይ ዘይኮነስ ምስቲ ናይቲ ቃል መንፈስ ምትሕሓዝ ክኾነልና፣ ሓይሊ እቲ ቃል ኣብ ህይወትና ክገሃድ፣ ሎሚ ካብ ጎዳጉድና፣ ካብ ትሕት ዝበለ ቦታና፣ ካብቲ ዝተደቆስናሉ፣ ካብቲ ዝደንዘዝናሉ ቦታታት ከውፅኣና ክእል መንፈስካ ንጽውዖ ኣለና። ናይ ቃልካ መንፈስ እግዚኣብሔር ኣቦ ንኩለንትናና ሓሳብናን ልብናን ክገዝእ ክቋጽር ብክርስቶስ ኢየሱስ ስም እጽሊ ኣለኹ። ብሽም የሱስ ክርስቶስ ሰማያት መንፈስ እግዚኣብሔር ይጸሪ። ኢድኻ ነቲ በራድ ገበል ወግኣቶ ተባሂሉ ከም ተጻሕፈ፣ ኣብ ህዝቢ ኣምላኽ ድዩ ኣብ ሰማዕቲ ድንዛዘ ዝልእኽ ዘበለ ኩሉ ናይ ጸልማት ኣሰራርሓ ይገንሖ ኣለኹ። ይለዓል ብክርስቶስ ኢየሱስ ያው ሽም። እግዚኣብሔር ኣቦ ቃልካ ብስልጣን ይነገር። ናይ ቃልካ መንፈስ ሎሚ ይገሃድ። ብሽም የሱስ ክርስቶስ ኣብ ልቢ ነፍሲ ወከፍ በዚ ቃል እዚ ምንዳድ ይኹን። ኖ ክዛረበና ከሎ እንደግዳን ልብና ይነደና ኣይነበረን ተባሂሉ ከም ተጻሕፈ፣ ብየሱስ ክርስቶስ ስም እዚ ናትካ ቃል ምዃኑ መታን ክፍለጦም መንፈስካ እግዚኣብሔር ኣቦ ኖ ልቦም በዚ ቃል እዚ የንድዶም፣ ልቦም በዚ ቃል እዚ ይምከኽ፣ ልቦም በዚ ቃል እዚ ይረታዕ። ብክርስቶስ ኢየሱስ ያው ሽም እጽሊ ኣለኹ። እግዚኣብሔር ኣቦ ኖ ንስኻ ዓብዪ ኣምላኽ ኢኻ። ንስምካ ዓብዪ ስም ክትገብር ከኣ እግዚኣብሔር ኣቦ ንህዝብኻ ብዓበይቲ ተኣምራት ትመርሕ ኣምላኽ ኢኻ እሞ ተመስገን። ኣብዚ ኣጨናቒ፣ ኣብዚ ኣሸጋሪ ግዜ እውን እግዚኣብሔር ኣቦ ንህዝብኻ ብዓበይቲ ተኣምራት፣ ብዓበይቲ ቅልጽም፣ ብዓብዪ ኢድ ስለ ተውፅኦ ነመስግነካ ኣሎና። ግዜና ሰዓትና ንስኻ ተረከብ። ብክርስቶስ ኢየሱስ ያው ሽም ኣሜን። እግዚኣብሔር ይመስገን። ኢየሱስ ጎይታ እዩ። ሎሚ ኸዓ ከምዚ ኢልና ኣብ ቅድሚኡ ክንቀርብ፣ እንደገና ኸዓ ኣብ ትሕቲ እግሩ ኮይንና ኸዓ ቃሉ ክንሰምዕ ዕድል ዝሃበና ኣምላኽ ሽሙ ይባረኽ። ኣብ ማንም ነገር ከምዚ ውሁብ ክንወስዶ ጽቡቕ ኣይኮነን ማለት እዩ። ናይ እግዚኣብሔር ምሕረት ስለ ዝበዝሐ፣ ናይ እግዚኣብሔር ልውሃት ስለ ዝበዝሐ፣ ሎሚ እውን ኣብ ዕድሜና ሓንቲ መዓልቲ ወሲኹ በዚ መዓልቲ እዚ ኣብ ቅድሚ እግዚኣብሔር ክንርከብ፣ ካብኡ ኸዓ ቃሉ ክንሰምዕ ኣኽኢልና ኣሎ እሞ ክብሪ ንሽሙ ይኹን። ስለዚ ናይ ሎማዓንቲ ኣርእስትና ስምካ መን እዩ ወይ ስምካ እንታይ እዩ ኣብ ዝብል ሓሳብ ኢና ክንርኢ ማለት እዩ። ኣሜን። ስምካ መን እዩ ወይ ስምካ እንታይ እዩ? ፈልጦ እየ ኣስማትኩም ኣብዚ ቅድመይ ዘለኹም ማለት እዩ። መነ መን ትበሃሉ? ጆ፣ ሳሚ። እሱ ግን ኣይኮንኩን ደልየ ዘለኹ ማለት እዩ። ኪነው እቲ ስምኩም ሲ እንታይ ይዛረብ? ምንቅስቃሳትኩም እንታይ ይዛረብ? ናብራኹም እንታይ ይዛረብ? ኩነታትኩም እንታይ ይዛረብ? ኣብኡ ኸ ሰትል ኮንኩም ዲኹም ዋላስ ንዕኡኻ ንምልዋጥ እግዚኣብሔር ጣልቃ ኣትዩ ነገራት ክልውጥ ምስ እግዚኣብሔር ትዓዩ ዘለኹም ሰባት ዲኹም? ነዚ ክርኢ ስለ ዝሓሰብኩ እየ ማለት እዩ። ኣምላኽ ይመስገን። ስለዚ ብፍላይ ብዛዕባ ባርናባስ ብዙሕ ክንዛረብ ኢና። ከም ሓደ ኣምላኽ ኣብቶም ኣብ ማእኸል ቅዱሳን ማለት እዩ ብኣብነት ዝተመላለሰ ሰብ እሞ ኸዓ ወዲ ምጽንናዕ ዝተባህለ ኣብ መንጎ ሕብረተሰብ፣ ኣብ መንጎ እቶም ኣመንቲ ናይ ምጽንናዕ ሰብ ኮይኑ ዝተመላለሰ ሰብ ማለት እዩ። ኣምላኽ ይመስገን። ግን ኣብኡ ጥራይ ከይተሓጸርና ብዛዕባ እዚ ነገር እዚ ኢና ክንርኢ ማለት እዩ። ስለዚ ስም ክንብል ከለና ብዛዕባ ቃላት ኣይኮንና ንዛረብ ዘለና ማለት እዩ። ብዛዕባ ፊደላት ኣይኮንና ንዛረብ ዘለና። ስም ክበሃል ከሎሲ እቲ ስም ተሸኪምዎ ዝመጽእ ብዙሕ ነገራት ኣሎ ማለት እዩ። ብዛዕባ ዝኾነ ይኹን ነገር ክንዛረብ ከለና ንኣብነት ታክሲ ተልና ሕጂ ንኣብነት ታክሲ ሽም እዩ ባዕሉ። ታክሲ ክንብል ከለና ሲ እንታይ ኢና ንዛረብ ዘለና? ብዛዕባ ፋንክሽን፣ ብዛዕባ ዕዮ፣ ብዛዕባ ስራሕ ኢና ንዛረብ ዘለና ማለት እዩ። ስለዚ እቲ ሽም ክበሃል ከሎሲ ቃላት ወይ ከላይ ድምፂ ጥራይ ኣይኮነን። እቲ ሒዝዎ ዝመጽእ መልእኽታት ኣሎ ማለት እዩ። ስለዚ ብዛዕባ ሽም ክንዛረብ ከለና ብዛዕባ ባህሪ ኢና ንዛረብ ዘለና። ስም እንታይ ይገልጽ እዩ ማለት እዩ? ባህሪ ይገልጽ እዩ፣ መንነት ይገልጽ፣ እንታይነት ይገልጽ እዩ ማለት እዩ። ስለዚ እንደገና ብዛዕባ ሽም ክንዛረብ ከለና ናይቲ ሰብ መበቆል፣ ኦሪጂን እንታይ ምዃኑ ይዛረብ። ንኣብነት ኣዳምሲ ንእግዚኣብሔር ንሄዋን ካብ ሓመድ ምድሪ፣ ንኣዳም ካብ ሓመድ ምድሪ ገይሩ እስትንፋስ ህይወት ኡፍ ምስ በለሉ ህያው ነፍሲ ኾነ ይብለና። ካብ መሰንገል ወፂኡ ከዓኒ ንሄዋን ምስ ሰርሓ እዚኣ ስጋ ካብ ስጋይ፣ ዓጽምኻ ካብ ዓጽመይ እያ እሞ ሰበይቲ ትበሃል ይብለና ማለት እዩ። እንታይ እዩ? ምስቲ ኦሪጂን፣ ምስቲ መበቆል ወይ ከላይ ምስኡ ዘለዋ ርክብ ወይ ከላይ ሕብረት ዘርኢ ዓይነት ሽም ኮይኑ ንረኽቦ ማለት እዩ። እንደገና ብዛዕባ ሽም ክንዛረብ ከለና ብዛዕባ ስልጣን ይዛረብ እዩ። ስም ጎይታና የሱስ ክርስቶስ ክንዛረብ ከለና ማለት ሽም የሱስ ክርስቶስ ክንሰሚ ከለና፣ ሰማይን ምድርን ነዚ ስም እዚ እንታይ ይገብር እዩ? ይንቅጥቀጥ እዩ። ሰማይን ምድርን ነዚ ስም እዚ ይርዕድ እዩ። ስለዚ ኣብታ የሱስ ትብል ሽም መለኮታዊ ዝኾነ ምሻሎ ማጂክ ዝኾነ ነገር ስለ ዘሎ ኣይኮነን። እንታይ ደኣ ድሕሪ እቲ ዝተሰምየ ስም ሓደ ዓቢ ባህሪ ወይ ከላ ሓደ ዓቢ መንነት ስለ ዘሎ እቲ ስም እቲ ክጽዋዕ ከሎ ናቱ መንነት ናቱ ክብሪ ይግለጽ ስለ ዝኾነ ኣምላኽ ይመስገን። ስለዚ ስም ጎይታና የሱስ ክርስቶስ ክንጽውዕ ከለና ኣብቲ ናይ ጸልማት ኣሰራርሓ ብዙሕ ስራሕ ይኸውን፣ ብዙሕ ምፍራስ፣ ብዙሕ ምዕናው ይኸውን ማለት እዩ። እንደገና ኸዓ ልክዕ ከምቲ እቲ ጽሑፍ ዝብሎ ስም ወዲ ኣምላኽ ከኣ ግብሪ ዲያብሎስ ከፍርስ ነዚ ዝተገልጸ ተባሂሉ ከም ተጻሕፈ ነቲ ናይ ጸልማት ኣሰራርሓ እናፍረሰ ኸዓ ንኹሉ ጽቡቕ ናይ ምግባር፣ ንኹሉ ናይ ምጥዓይ፣ ንኹሉ ናይ ምፍዋስ ሓይሊ ኣለዎ እቲ ስም ማለት እዩ። ስለዚ ስም ቀሊል ነገር ኣይኮነን ብዛዕባ ስም ክንዛረብ ከለና። እዚ እግዚኣብሔር ብዛዕባ ስሙ ንግደስ እዩ ማለት እዩ። ስለ ዝግደስ ከዓ እዩ ብዙሕ ግዜ ናይ ሰባት ኣስማት ክቕይር ከሎ ኣብ መጽሓፍ ቅዱስ እንረኽቦ ማለት እዩ። ስለዚ ብዛዕባ ስም ክንርኢ ከለና እዚ ኣትሊስት ብውሕዱ ነዚ ሕስብ ከነብል ስለ ዝደለኹ እየ። እንደገና እቲ ጥበበኛ ሰሎሞን ብዛዕባ ስም ክዛረብ ከሎ ሓደ ነገር ኢልና ኣሎ። ኣብ መጽሓፍ ምሳሌ ምዕራፍ 22 ቁጽሪ 1 ከድና ከነንብብ ከለና ከምዚ ዝብል ሓሳብ ንረክብ ኣብኡ ማለት እዩ። ጽቡቕ ስም ካብ ብዙሕ ሃብቲ ይሕረ፣ ሞጎስ ከኣ ካብ ብሩርን ወርቅን ይበልጽ። ክልቲኡ ኢኩቫለንት ይምጽዎ ዘሎ። ስም ማለት ሞጎስ ማለት ይብለና ኣሎ። ስም ማለት እዩ ሬፒቴሽን እዩ። እንታይ እዩ እቲ ንስኻ ዝሃነጽካዮ፣ ንስኻ ኣብ ግዜ እንታይ ዝገበርካዮ፣ ዘማዕበልካዮ፣ ንዓኻ ዝገልጸካ ጽቡቕ ዝኾነ ክኸውን ይኽእል እዩ ወይ ከላ ሕማቕ ክኸውን ይኽእል እዩ ማለት። ስለዚ ስም ምስ ምንታይ የወዳድሮ ማለት እዩ? ምስ ሞጎስ የወዳድሮ። ስለዚ ጽቡቕ ስም ካብ ሃብቲ ይሕረ ኢልዎ። እንደገና ኸዓ ሞጎስ ከኣ ካብ ወርቅን ካብ ብሩርን ኣዝዩ ይበልጽ ኢሉ። ስለዚ ወርቅን ብሩርን ዘይብልካ ክትከውን ትኽእል ኢኻ። እንድሕር ደኣ ሞጎስ ኣለካ ኮይኑ ግን ንሱ ባዕሉ እንታይ ይኾነልካ እዩ? ወርቅን ብሩርን ይኾነልካ እዩ። ኣሜን። ሓደ ግዜ ጎይታና የሱስ ክርስቶስ፣ ስም ጎይታና የሱስ ክርስቶስ ጸዊዖም ኣብቲ ምዕራፍ 4 እንድሕር ደኣ ርኢናዮም ተምሃሮ ምዕራፍ 3 ቅሬታ፣ ነቲ ተዛዊሩ ዘይፈልጥ ተንቀሳቒሱ ዘይፈልጥ ወርቅን ብሩርን የብለይን፣ ዘለኒ ግና ህበካ ብስም የሱስ ክርስቶስ ተንስእ። ተመላለሱ ዝበሎ ኣምላኽ ይመስገን። እቲ ኣብ ሰብ ዝነበሮ ሞጎስ ነቲ ሰብኣይ እቲ ወርቅን ብሩርን ይኾነሉ ከሎ ንርኢ። ወርቅን ብሩርን ጥራይ ዘይኮነ ዕድሚኡ ሙሉእ ዘሪኦም ምጥዓይ ምፍዋስ ክኾነሉ ከሎ ንርኢ ማለት እዩ። ኣምላኽ ይመስገን። ስለዚ ጽቡቕ ስም ብዙሕ ሃብቲ ይሕረ እዩ። ሃብቲ ክበዝሕ እዩ። ጽቡቕ ስም እንድሕር ኣለካ ኮይንካ ግን ኩሉ ግዜ ተኸቢርካ፣ ኩሉ ግዜ ተሓፊርካ፣ ኩሉ ግዜ ብሞጎስካ ትነብር ማለት እዩ። ከምኡ ስለ ዝኾነ ኢኻ ሞጎስ ከኣ ካብ ብሩርን ካብ ወርቅን ይበልጽ እዩ ይብለና ማለት እዩ። እግዚኣብሔር ይባረኽ። ስለዚ እንታይ ስም ኣለና እሞ ክትብሉ ትኽእሉ ኢኹም። ኦፍ ኮርስ ስም የብልናን፣ ግን ስም ዝሃበ ኣምላኽ ኣሎና። እግዚኣብሔር ይባረኽ። ኣሜን። ሞጎስ ዝሃበ ኣምላኽ ግን ኣሎና። ዘዕቢ፣ ልዕል ልዕል ዘብል፣ ክብ ከብል ዝጅምር ኣምላኽ ግን ኣሎና። ንኣብርሃም በታ ዝጸውዓሉ መዓልቲ እንታይ ኢልዎ? ከዕብየካ እየ። እንደገና ንስምካ እንታይ ክገብሮ እየ? ከዕብየ ኢልዎ ኣምላኽ ይመስገን። ስለዚ ስምና ዘዕቢ ኣምላኽ ስለ ዘሎ ኣጆኹም ብኡ ክንሕበን ይግብኣና። ኣብ መክብብ ምዕራፍ 7 ክዛረብ ከሎ ኸዓ ከምዚ ኢሉ ኣሎ። ካብ ጽቡቕ ሽታ ጽቡቕ ስም ይሓይሽ ኢልዎ። ካብ ምንታይ? ካብ ጽቡቕ ሽታ፣ ካብ ነስነስ ዝብል ደስ ዝብል ሽቶ ጌርካ ኣብ ቅድሚ ሰባት ጽግዕ ጽግዕ ምባልሲ ጽቡቕ ሽም ሃሊካ ዋላ ካብ ርሑቕ እንታይ ትኸውን ማለት እዩ? ሞጎስ ኣሎካ ይብለና ኣሎ። ስለዚ ካብ መዓልቲ ምላድሲ መዓልቲ ሞት ይበልጽ ኢልዎ። ምኽንያቱ ናይ ነገራት ኩሉ መዛዘሚ መደምደምታ ስለ ዝኾነ ከመይ ኢልካ ተወሊድካ ብዙሕ ኣገዳሲ ኣይኮነን። ከመይ ትኸይድ ግን ኢት ማተርስ ማለት እዩ። ምስ ክርስቶስ ኮንካ ዲኻ ትኸይድ ዘለኻ? ንኣምላኽ ኣስሚርካዮ፣ ንኣምላኽ ባህ ኣቢልካዮ፣ ንኣምላኽ እቲ እግዚኣብሔር ኣብ ህይወትካ ክዓዮ ዝዓየኻዮ ዝሃበካ ነገር ዓየኻ ዲኻ ትኸይድ ዘለኻ? ኢት ማተርስ ማለት እዩ። እዚ የገድስ ስለ ዝኾነ ካብ መዓልቲ ምላድ፣ መዓልቲ ምላድ ኩሉ ጥርሑ እዩ ዝመጽእ። ክትከይድ ከለኻ ግን ብዙሕ ነገር ኣንጺፍካ፣ ብዙሕ ነገር ኣስሚርካ ስለ ትኸይድ ማለት እዩ። ስለዚ ካብ ጽቡቕ ሽቶስ ዝብለና ኣሎ። ብዚ ከዓኒ ንምንታይ እዩ? ሽቶ ቅርብ ዝበለ ጥራይ ዝሸተካ ኣይኮነን ድዩ? ስም ግን ኣዝዩ ርሑቕ እዩ ዝኸይድ። ስም ግን እንታይ እዩ? ደይበጽሖ ቦታ የለን ማለት እዩ። ስለ ዝኾነ ከዓ እግዚኣብሔር ብዙሕ ግዜ ብዛዕባ ስም ዝግደስ ማለት እዩ። ኣሜን። ስለዚ እግዚኣብሔር ይባረኽ። ሓደ ሓደ ነገራት እንዳረኣና ክንከይድ ኢና ማለት እዩ። ኣብ መጽሓፍ ቅዱስ ክንርኢ ከለና ብፍላይ ብዛዕባ እዚ ከም መወከሲ ጌርና ክንሪኦ ዝሓሰብና ብዛዕባ ባርናባስ ክንሓስብ ከለና ማለት እዩ። ኣብቲ ግብረ ሃዋርያት ምዕራፍ 2 እንድሕር ዳሪናዮ እንታይ ዝብል ሓሳብ ኢና ንርኢ? እቶም ኣብ ኢየሩሳሌም ዝነበሩ ሰባት ሲ ካብቲ ገጽ ዘላ ገጽ ምድሪ ዝነበሩ ሕያዎት ሰባት ነበሩ ኢልና ኣሎ። እንታይ እቲ ሕያዎት ሰባት ኢልዎም ዘሎ? ኣብዚ ኣብ ዓመት ብውሕዱ ተን ክሓልፍወን ዘይደልዩ ኣርባዕተ በዓላት ኣለዋ። ብውሕዱ ከዓ ተን ሰለስተ በዓላት ከዓኒ ደቂ ተባዕትዮ ዘበሉ ኩሎም፣ ተባዕታይ ዘበለ ኩሉ ኣበይ ዝርከበሉ ግዜ እዩ? ኣብ ኢየሩሳሌም ዝርከበሉ ግዜ እዩ ማለት እዩ። ስለዚ ድሮ ፋሲካ ሓሊፉ ኣሎ፣ ፓስኦቨር ሓሊፉ ኣሎ። ንምንታይ እዮም ዝጸባበዩ ዘሎ ማለት እዩ? መዓልቲ 50 ወይ ከላይ መዓልቲ ዳስ ክኸውን ይጽበዩ ኣለዉ። ነቲ እግዚኣብሔር ብዘራእቲ፣ ብዝተፈላለየ እቶት፣ ብዝተፈላለየ ነገር ዝባረኾም ኣምላኽ መሊሾም ንኣምላኽ ዘዕብይሉ ግዜ እናተጸበዩ ከለዉ ማለት እዩ። ስለዚ ኣብዚ እዋን እዚ ኢየሩሳሌም ብምንታይ እያ መሊኣ ዘላ እንድሕር ኢልና፣ ካብ ብዘላ ገጽ ምድሪ ዝመጹ ንእግዚኣብሔር ዝፈርሁ ሰባት፣ ሕያዎት ሰባት፣ ንኣምላኽ ከኽብሩ፣ ንኣምላኽ ገጽ እግዚኣብሔር ክደልዩ ዝመጹ ሰባት እያ መሊኣ ዘላ። ሕጂ ኣብኡ ክዛረበና ከሎ ምናልባት እንታይ ይመስለና እዩ፣ እንታይ ኮይኑ ይስምዓና እዩ እቲ ታሪኽ? እቶም ናይ ኢየሩሳሌም ሰባት ሲ ሕያዎት ከም ዝኾኑ፣ ንዑ ግን ኣይኮነን ኣድረስ ዝገብር ደልዩ ዘሎ ማለት እዩ። ካብ ብዘሎ ገጽ ምድሪ ዝመጹ ሰባት ኣለዉ እዩ ዝብል ዘሎ። ኣብ ከምኡ ግዜ ከዓ መንፈስ ቅዱስ እንታይ ክገብር ከሎ ንሪኦ ማለት እዩ። ኣብኡ ክመጽእ እንከሎ ንሪኦ ማለት እዩ። መንፈስ ቅዱስ ሰብ ይፈቱ እዩ። ኣሜን። ሰብ ይፈቱ እዩ። እግዚኣብሔር ይባረክ። ስለዚ ኣብቲ ዝተኣከብሉ ግዜ እቶም ብፍላይ ከዓ እቶም ሕያዎት ሰባት፣ እቶም ክብጽሑ ዘለዎም፣ እቶም ፌዝፉልስ ንእግዚኣብሔር እሙናት ኮይኖም ዓመት ንዓመት ከየብኮሩ ናብቲ መቕደስ ኣምላኽ፣ ናብቲ እግዚኣብሔር ዝርከበሉ ቦታ ዝመጹ፣ ሊሚትድ ስለ ዝነበረ ናይ እግዚኣብሔር ዝርከበሉ ቦታ ማለት ሽዑ። ስለዚ ነዚኣቶም ክራኸቦም መንፈስ ቅዱስ መዓልቲ 50 ክመጽእ ከሎ ንርኢ። ምናልባት እዚ ባርናባስ ዝተባህለ ማለት ዮሴፍ ከዓ ምናልባት ሽዑ እዩ ተረኺቡ ዝኸውን ብጎይታ፣ ወይ እውን ሽዑ እዩ ካብ ቆጵሮስ፣ ቆጵሮስ ምዃኑ ዓዲ ዝዛረብ፣ ግናኸ ኣበይ ክርከብ ከሎ ኢና ንሪኦ ማለት እዩ? ኣብ ኢየሩሳሌም ክርከብ እንከሎ ንሪኦ ማለት እዩ። ስለዚ መንፈስ ቅዱስ ምስ ወረደ፣ ብርቱዕ ደሃይ ምስ ኮነ፣ እሞ ከዓኒ እሳት ኣብ ልዕሊ ነብሲ ወከፍ ምስ ተቐመጠ፣ እሞ ከዓኒ ብልሳን ክዛረቡ፣ ክጽልዩ ምስ ጀመሩ፣ ኣስታት 2000 ዝኾኑ ሽዑ ተመሊሶም ኣለዉ። ፕሮባብሊ ካባታቶም ሓደ እዩ ክኸውን ዝኽእል። ኣብቲ ምዕራፍ 4 ቁጽሪ 36 ክንርኢ ከለና ከምዚ ዝብል ሓሳብ ንረክብ ማለት እዩ። ምዕራፍ 4 ክንከይድና ግብረ ሃዋርያት። ብዙሕ ግዜ ናበይ ኢና እንኸይድ? ብዛዕባ እቲ ናይ ውህብቶም መጺኦም ኣብ እግሪ ሃዋርያት ዘንበሩ ገለገለ ክንሓስብ ከለና ቀጥታ ናብ ኣእምሮና ዝመጽእ ሃናንያ እዩ፣ ሰጲራ እዩ። ምኽንያቱ መቕጻዕቲ ስለ ዝረኸቦም ማለት እዩ። ሕጂ እቲ ማይንዳ ስትራይክ ዝገብር ንሱ እዩ። ግናኸ ቅድሚኡ ግን ሓደ ጽቡቕ ዝኾነ ታሪኽ፣ ሓደ ጽቡቕ ዝኾነ ነገር ዝተፈጸመ ኣሎ። ነዚ ምናልባት ከም ፍጻሜ ዘምጽኦ ኢቨንት ክኸውን ይኽእል እዩ። ከም ተኸቲሉ ንክመጽእ ዝገበሮ ኢቨንት ክኸውን ይኽእል እዩ። ምኽንያቱ ኣብቲ ምዕራፍ 4፣ ኣብቲ ልዕል ኢሉ፣ ልዕሊ እቲ ምዕራፍ 5 ዘሎ ማለት እዩ፣ 36 ከምዛ ዝብል ሓሳብ ንረክብ። ዮሴፍ ከኣ ብሃዋርያ ባርናባስ እተባህለ፣ ወዲ ምጽንናዕ ትርጉሙ፣ ሌዋዊ ቆጵሮስ ዝዓሌቱ፣ ነቲ ዘለዎ ግራት ሸይጡ ነቲ ገንዘብ ኣምጺኡ ኣብ ጥቓ እግሪ ሃዋርያት ኣንበሮ ብለና። ክብሪ ንኣምላኽ ይኹን። ስለዚ ሰብኣይ እዚ ዮሴፍ ይብሎ ኣሎ። እንደገና ካብ መን ይብሎ? ካብ ዓሌት፣ ካብቶም ናይ ካህናት ዓሌት፣ ካብቶም ሌዋውያን እዩ። ግናኸ ካበይ ዝመጸ ምዃኑ ይነግረና ኣሎ። ካብ ቆጵሮስ ዝመጸ ሌዋዊ ዝዓሌቱ፣ እንደገና ስሙ ኸዓ ዮሴፍ እዩ። ግናኸ ሕጂ እንታይ ይብሎ ኣሎ? ባርናባስ። እቲ ባር ድብል ኩሉ ግዜ ወዲ ምዃኑ ኣብ ዝተፈላለየ ንረኽቦ ኢና ማለት እዩ። እቲ ናባስ ማለት ከዓ ምጽንናዕ፣ ኮንሶሌሽን ማለት እዩ። ስለዚ ምጽንናዕ ዝገብር ሰብ ከም ዝኾነ ንሪኦ ኣሎና ማለት እዩ። ሕጂ እዚ ወዲ ምጽናዕ ዝትርጉሙ ዝብልዎ ዘለዉ መን እዮም ዝሰምይዎ ዘለዉ? እቶም ሃዋርያት እዮም ዝሰምይዎ ዘለዉ። ምናልባት ኣብዛ ህሞት እዚኣ ድያ ወፂኣቶ ወይ ድሒሩ ድዩ ወፂዎ ንፈልጦ ነገር የለን። ግን ኣብዛ ኩነታት እዚኣ ግን ምናልባት እታ ኣብ የሩሳሌም ዝነበረት ማሕበር ብብዙሕ ነገር፣ ብብዙሕ መከራ፣ ብብዙሕ ስደት ትሓልፍ ነይራ። እንደገና ከዓ ብዙሓት ካብቲ ከባቢ ዝመፁ ንጎይታ መምስ ረኸቡ ኣብኡ እዮም ሰትል ገይሮም ማለት እዩ። ኣብኡ ሰትል ስለ ዝገብሩ ብዘይ ስራሕ፣ ብዘይ ዝኾነ ይኹን እቶት ስለ ዝነበሩ፣ ሓቢሮም ከዓ ብምቑራስ እንጌራ ብሕብረት ብጸሎት ስለ ዝነበሩ ነይርዎም እዩ ድሌታት ማለት እዩ። ጎደለታት ነይርዎም እዩ፣ ክምላእ ዘለዎ ነይርዎም እዩ ማለት እዩ። እግረ መንገደይ ክብለኩም ዝደሊ፣ ፋይናንስ ኣብ ቤት እግዚኣብሔር ኣዝዩ ዓብዪ ተራ ኣለዎ። ዓብዪ ተራ ኣለዎ። ኩሉ ግዜ ዝግበር ዘበለ ኩሉ ካብዛ ዝዓበየ ስጋብ እዛ ዝነኣሰት ብምንታይ እያ ትግበር ማለት እዩ? ብገንዘብ ስለ ትግበር ማለት እዩ። ስለዚ እቶም ደስ ኢልኩም ማለት እዩ ንኣምላኽ፣ ኣምላኽ ልብኹም ደሪኽዎ፣ ኣምላኽ ኢሉ ፈቲኹም ናብ ቤት እግዚኣብሔር ከምዚ ከተምጽኡ ከለኹም ልቢ ማሕበር ከም ተቕስኑ እግረ መንገድኹም እዚ ክብለኩም ይደሊ። ንህዝቢ ኣምላኽ ምጽንናዕ ከም ትኾኑ፣ ናይ ኣገልገልቲ ምጽንናዕ ከም ትኾኑ እግረ መንገደይ ክዛረበኩም ይፈቱ። በቲ ዘለኩም ጽቡቕ ነገር ከኣ ክትጽዕትሉን ክትደፍኡሉን ኢንካሬጅ ይገብረኩም ማለት እዩ። ኣምላኽ ይመስገን። ስለዚ ዮሴፍ ኣምጺኡ እቲ ዝገርም ሌዋዊ ይብለና ኣሎ። ሌዋውያን ርስቲ የብሎም እዩ ዝብለና። ርስቶም እግዚኣብሔር እዩ ዝብለና። ግናኸ ካበይ ኣምጺእዎ እዚ ግራት ዝፈልጦ ነገር የብለይን። ግን ግራት ከም ዝነበሮ እሞ ነቲ ግራት ኣምጺኡ ተኸገብሮ ከሎ ሸይጡ ኣብ እግሪ ሃዋርያት የንብሮ እሞ ብጣዕሚ ጽቡቕ ዝኾነ ምንቓሕ፣ ጽቡቕ ዝኾነ ሃዋህው ይፈጥር። ምናልባት እዚ ኢንካሬጅ ገይርዎም ይኸውን። ቅጽል ኢልና እንድሕር ዳኢና ሃናንያን ሰጲራን ዝበሃሉ ኸዓ እንታይ ገይሮም ማለት እዩ? ስጋብ እዚኣ ጽቡቕ እዮም ከይዶም። ከይዶም ግራቶም ሸይጦም እዩ ዝብለና። It's good። ምስ ሸጥዎ እውን ክሕዝዎ፣ ክህብዎ ናቶም እዩ፣ ምንም ኣይኮነን። ግናኸ ፍርቁ ሓቢኦም ማለት እዩ። ፍርቁ እንታይ ገይሮም? ኣንቢሮም እቲ ፍርቂ ኣብ እግሪ ሃዋርያት ከንብርዎ እንከለዉ ንርኢ። ድሕሪኡ ጴጥሮስ ግራትኩምሲ ብክንዲ ዝኣክል ዲኹም ትሸጥኩሞ ምስ በለ ኣብዚኣ እታ ጸገም ትፍጠር ማለት እዩ። ጽቡቕ ኣሎ፣ ክፉእ ኣሎ ዝዓይነቱ ማለት እዩ። እዛ ካምፓኒ እዚኣ እንድሕር ደኣ ፍሎሪሽ ገይራ፣ እንድሕር ደኣ ተዓዊታ ኢንቨስት ንግበር ኣብዚ። ኢንኬዝ እንድሕር ደኣ ፌል ገይራ ግን ፍርቂ ነቐምጥ ኢሎም ዘበሉ ይመስለኒ። ስለዚ እቲ ተበግሶም ጽቡቕ ይመስል። ምናልባት ብጽቡቕ ሞቲቭ ጀሚሮሞ እንድሕር ኮይኖም፣ በንጻር እውን ሽም ደልዮም እውን ጀሚሮሞ ክኾኑ ይኽእሉ እዮም ማለት እዩ። ስለዚ ሽም ስለ ዝደለኻ ሽም ትረክብ ማለት ኣይኮነን እየ ክብል ደልየ። ሽም ስለ ዝደለኻ ሽም ትረክብ ማለት ኣይኮነን። ስም ዝህብ መን እዩ? እግዚኣብሔር እዩ። ንስም ዘዕቢ እግዚኣብሔር እዩ። ኣብ ቅድሚ ሰባት ሞጎስ ዝህብ መን እዩ? እግዚኣብሔር ጥራይ እዩ። ኣምላኽ ይመስገን። ስለዚ ነገራት ኩሉ እንገብሮ ዘበለ፣ እንሰርሖ ዘበለ፣ እንዓዮ ዘበለ እንድሕር ደኣ ንሰባት ክሕጎስልና ኢልና ንገብሮ ኣለና ኮይንና፣ ምናልባት ኣብዚ ምድሪ እዚ ጥራይ ዝተርፍ ዓስብና፣ ካብኡ ሕልፍ ተይሉ እውን መርገም ከምጻልና ይኽእል እዩ በንጻሩ ማለት እዩ። ስለዚ እዞም ሰባት እዚኣቶም ንርእሶም ስም ክገብሩ ኢሎም ፍርቁ ምስ ኣምጽኡ፣ ንምንታይ ከ ንመንፈስ ቅዱስ ሓስኻዮ? መንፈስ ቅዱስ እምበር፣ ንኣምላኽ እምበር ንሰብ ኣይኮንካ እንዳሓስኻ እንዳበለ፣ ኣብኡ ሰብኣይን ሰበይትን እንታይ ኮይኖም ማለት እዩ? ክልቲኦም በብእዋኖም ተኻሪጆም ክኸዱ ከለዉ ኢና ንርኢ ማለት እዩ። እቲ ደስ ዝብለና ግን እንታይ እዩ? ባርናባስ ግን እንታይ ይብሎ ኣሎ? ንሱ ወዲ ምጽንናዕ ከም ዝተባህለ፣ ናይ ምጽንናዕ ሰብ። ሕጂ ናይ ባርናባስ ነገር ግን ኣብዚ ጥራይ ኣይኮንና ንሪኦ ማለት እዩ። ነገራት ናይ ምሃብ ባህሪኡ ወይ ከላይ ልቡ ናይ ምሃብ ነገሩ ኣብዚ ጥራይ ኣይኮንና ንረኽቦ። ትሕት ኢልና እንድሕር ደኣ ከይድና ኸዓ መሊሽና ብዝተፈላለየ ኣጋጣምታት ንረኽቦ ኢና ማለት እዩ። ካብኡ ትሕት ኢልና ምዕራፍ 9 እንድሕር ደኣ ከይድና ቁጽሪ 27 ከባቢ፣ ምዕራፍ 9 ቁጽሪ 27፣ ዋላ ካብ 23 ጀሚሩ ከምኡ ብዛዕባ ጳውሎስ ስለ ዝዛረብ እቲ ክፍሊ ማለት እዩ። ብዙሕ መዓልቲ ምስ ሓለፈ ድማ ኣይሁድ ክቐትልዎ ሓቢሮም ተማኸሩ። ሳውል ግና ምኽሮም ፈለጠ። ምእንቲ ክቐትልዎ ኸዓ ለይትን መዓልትን ነቲ በሪታት ይሕልዎ ነበሩ። እቶም ደቀ መዛሙርቲ ግና ብለይቲ ወሲዶም ኣብ ከፈር ገይሮም ብቐትሪ ኣውረድዎ። እዚ ኣበይ ከሎ እዩ? ኣብ ደማስቆ ከሎ ማለት እዩ። እንዳወፀ ብዛዕባ ስም የሱስ ክርስቶስ ይምስክር፣ ኣጸቢቑ ይነግር። እንደገና ኸዓ ካብተን ጽሑፋት እንዳገበረ ኣጸቢቑ ይረትዖም ስለ ዝነበረ፣ እንታይ እዮም ክገብሩ ከለዉ? እቶም ኣይሁድ ክለዓዓልዎ ከለዉ ኣፎም የትሕዞም ስለ ዝነበረ፣ ኣብቲ ላዕሊ ከምኡ ኢለና ኣሎ። ክለዓዓልዎ ከለዉ ንርኢ ማለት እዩ። ስለዚ ብኸፈር ገይሮም ምስ ኣውረድዎ ኸዓ ናበይ ድኸይድ? ናብ የሩሳሌም ይመጽእ ማለት እዩ። 26 ናብ የሩሳሌም ምስ መጸ ኸዓ ናብቶም ደቀ መዛሙርቲ ክሕወስ ፈተነ። ንሳቶም ግና ወደ መዘሙር ምዃኑ ስለ ዘይኣመንዎ ኩላቶም ፈርሁ። መቸም በዚ ኣብ ዓድና ዘሎ ኩነታት፣ ኣብዚ ዓድና ዘሎ ጸቕጢ ንኣብነትሲ ሓደ ጀነራልሲ ብዘይ ዝኾነ ይኹን ስክፍታ መጺኡ ምሳኻ ከምልኽ ተዝደሊ ኣብቲ ናይ ኣባይቲ ጸሎትካ እንታይ ትብል ማለት እዩ? ፕሮግራም የብልናን ሎማዓንቲ ኢልካ ኢኻ ሸተት ሸተት ኢልካ ወጺኻ ትኸይድ፣ ኣይኮነን ድዩ? ከምኡ ዝዓይነቱ እዩ እቲ ኩነታት ማለት እዩ። ምኽንያቱ እቲ ክገብር ይጸኒሑ ሰብ እዚ ስልጣን ነይርዎ እዩ፣ ሓላፍነት ነይርዎ እዩ፣ ካብቶም ዓበይቲ ሓደ እዩ። ብብዙሕ ነገር ንማሕበር ኣምላኽ ከሳዳ ዝጸንሐ እዩ እስጢፋኖስ። እቲ ቀዳማይ ሰማዕት ናይ ቤተ ክርስቲያን ክመውት ከሎ እውን ኣብኡ ከም ዝነበረ ባዕሉ መስኪሩ ኣሎ ማለት እዩ። ነቲ ኦርጋናይዝ ከም ዝገበረ፣ ኦርኬስትሬት ከም ዝገበረ ነቲ መቕተልቲ ማለት እዩ። ስለዚ ሓቆም እዮም እዞም ሰባት እዚኣቶም ፈሪሆም ማለት እዩ። ያ ሰብ ኮይኑ ዘይፈርህ የለን ማለት እዩ። ግን እንታይ ትገብር ብድሕሪኡ ምፍላጥ እዩ እቲ ኣገዳሲ ነገር እምበር። በርናባስ ግና ይብለና ሽዑ ተቐቢሉ ናብ ሃዋርያት ኣምጽኦ። ሰብ ሰፊሕ ልቢ፣ ሪስክ ዝወስድ ዝቕበል ልቢ ነይርዎ። ኣምላኽ ይመስገን። ተቐቢሉ እንታይ ክገብሮ ከሎ ማለት ንሪኦ ናብ ሃዋርያት ኣምጽኦ። እሱ ጥራይ ዘይኮነ ኸዓ እቲ ብኡ ዝተገብረ ኣብ ደማስቆ ዝኾነ ነገር እንታይ ክገብሮ ከሎ ኣፕዴት ገብሮም መሊሹ። ድሕሪኡ በርናባስ ግና ተቐቢሉ ናብ ሃዋርያት ኣምጽኦ። ጎይታ ኣብ መንገዲ ከመይ ከም እተራእዮን ከም እተዛረቦን ኣብ ደማስቆ ድማ ብስም የሱስ ከመይ ገይሩ ብትብዓት ከም ዝመሃረን ነገሮም። ኣብ የሩሳሌም ከኣ ተቢዑ ብስም ጎይታ እናተዛረበ ምሳታቶም ይኣቱን ይወጽእን ነበረ። ምስቶም ካብ ጽርኣውያን ዝነበሩ ኣይሁድ ከኣ ይዛረብን ይከራኸርን ነበረ። ንሳቶም ግና ክቐትልዎ ደለዩ። እቶም ኣሕዋት ምስ ፈለጡ ድማ ናብ ቂሳርያ ኣውረድዎ፣ ናብ ጠርሴስ እውን ከደ ይብለና ማለት እዩ። ስለዚ ኣብ ሳይን ንሪኦ ኣለና ማለት እዩ። ድሮ ተቢዑ ማለት እዩ። ኣብ ማእኸል ኣሕዋቱ ኮይኑ ብናይ ኣሕዋቱ ፍቕሪ ሞይቁ መታን ንእግዚኣብሔር ከገልግሎ ናብቶም ሃዋርያት ኣምጺኡ እንታይ ክገብሮ ከሎ ከላልዮ ከሎ ንሪኦ ማለት እዩ። ሓቋፊ ነይሩ ማለት እዩ። እቲ ምጽንናዕ ወይ ከላይ እቲ ጳራቅሌት ዝብል ናይ መንፈስ ቅዱስ ስራሕ ክነግረና ከሎሲ ኣብ ጎንኻ መጺኡ እንታይ ዝገብረካ? ዝድግፈካ። ኣብ ግዜ ድኻምካ፣ ኣብ ግዜ ፍርሃትካ፣ ኣብ ግዜ ሪጀክሽንካ እንታይ ዝገብር ማለት እዩ? ዝረድእ ዝድግፍ ማለት እዩ። ከምኡ ዓይነት ስራሕ እዩ ዝሰርሕ ዘሎ ባርናባስ። ኣብዚ መጺኡ እንታይ ክገብሮ ከሎ ንርኢ ማለት እዩ። ምስ ሃዋርያት ጽቡቕ ገይሩ ከላልዮ እንከሎ ንርኢ። ባርናባስ ማለት ንጳውሎስ ዓቢ በዓል ውዕለት እዩ። ናይ ብዙሕ ግዜ ናይ ጳውሎስ ኣገልግሎት፣ ናይ ጳውሎስ ዕዮ ኣድኒቕና ኢና ደው ንብል ማለት እዩ። ግናኸ ንጳውሎስ ካብቶም ብብዙሕ ነገር ዝደገፎ፣ ብብዙሕ ነገር ኣገልግሎቱ ክወፅእ ዝገበረ ሰብ እንድሕር ኣሎ ኮይኑ ግን በርናባስ እዩ ማለት እዩ። ስለዚ ሓቂ እዩ፣ እግዚኣብሔር ሲ በቶም ናቱ ቅዱሳን ኣቢሉ ወዲ ምጽንናዕ ዝብል ስም ክህቦ ምንም ጌጋ ኣይነበረን። እዚ ስም እዚ ከም ዝበልኩኹም ምናልባት ኣብቲ ቀዳማይ ህሞት ድዩ ወፂኦ ወይስ ደሓር ነዚ ኩሉ ድምር ዝገበሮ ነገራት ድዮም ኣውፂኦሞ? ምኽንያቱ እዛ መጽሓፍ እዚኣ መዓስ እያ ትጽሓፍ ዘላ ማለት እዩ? ጳውሎስ ኣብ ሮም ከሎ ተኣሲሩ ከሎ ኣብቲ ናይ መወዳእታ ግዜያቱ እያ ትጽሓፍ ዘላ። ስለዚ መዓስ ወፂዎ ኣይንፈልጥ ኢና፣ ግን ሽሙ ድሮ ወዲ ምጽንናዕ ከም ዝተባህለ ንርኢ ኣሎና። ንስኻ ኸ መን ትስመ ኣለኻ ሎማዓንቲ እዩ እቲ ሕቶ ማለት እዩ። That's why ኸዓ መን እዩ ስምካ? ኣብ ማእኸል ኣሕዋትካሲ ሽምካ መን እዩ ንስኻ? ኣብ ማእኸል ሕብረትሲ ንስኻስ መን እዩ ሽምካ? ምጽንናዕ ዲኻ ትኸውን ዘለኻ ወይስ በንጻሩ? ርኢና እኮ ኢና ኣብቲ ጎይታና የሱስ ክርስቶስ ምስኦም ከሎ እኮ እቶም ደቂ ነጎዳ ዝተባህሉ፣ ደቂ ዘብዴዎስ ማለት እዩ። ብዙሕ ከሸግሩ ከለዉ እኮ ተራእዮም እዮም። ስለዚ ደቂ ነጎዳ ተባሂሉ ባርነጌስ፣ the same ባርነጌስ ዝብል፣ እቲ ባር ዝብል ወዲ ማለት እዩ። እቲ ነጎዳ ከዓ መሃሰሊ ምስቲ ትግርኛና ማለት እዩ። ስለዚ ደቂ ነጎዳ ተባሂሎም ኣብ መንጎ ብዙሕ ነገር ነይሩ ማለት እዩ። ግና ኸ እግዚኣብሔር ይመስገን እቲ ጽቡቕ ነገር ግን ብኡ ኣይውዳእን እዩ። ናይ ሰብ ሽም ግን ብዘየገድስ መን ኢኻ ሽምካ ተስፋ ኣሎ፣ ለውጢ ኣሎ ማለት እዩ። እንድሕር ደኣ ሰሪሕካሉ፣ እንድሕር ደኣ ዓይኻሉ እግዚኣብሔር ካልእ ሽም፣ ዝሓሸ ሽም ክህበካ ይኽእል እዩ ማለት እዩ። ኣሜን። ብዘየገድስ እንታይ ዓይነት ሰብ ኢኻ ብዘየገድስ ሰባት ከዓ ዝህቡኻ ሽም ከዓ ኣሎ በንጻሩ። ድሕዳር ኢና ኣብ ዜና መዋዕል ሓደ ሓሳብ ከንብብ እየ። ኣብ ዜና መዋዕል ቀዳማይ ዜና መዋዕል ምዕራፍ 4 ቁፅሪ 9 ስጋብ 10 ከንብቦ እየ። ከም ዝብል ቃል ነንብብ ማለት እዩ። ኣብኡ እንድሕር ደኣ ኢልና ወለዶ እዩ ዝነግር እቲ ክፍሊ ማለት እዩ። ክስቶ ንክስቶ ወለደ፣ ከምዚ ከምዚ ኮነ፣ ክስቶ ንክስቶ ወለደ እንዳበለ እዩ ዝኸይድ። እንዳኸደ እንዳኸደ ከይዱ መዓት ፅቡቕ ኣሽማት ኣለዉ። ገርመኩም መዓት ፅቡቕ ኣሽማት ኣሎ፣ ደስ ዝብል ኣሽማት ኣሎ ማለት እዩ። ግና ኸ ካብዚ ኩሉ ከይዱ ሲ ናብ ሓደ ኣሰካፊ ዝኾነ ኣሰቃቂ ዝኾነ ሽም ይመፅእ ማለት እዩ። ያዕቤፅ ድማ ኣብለና ማለት እዩ። ያዕቤፅ ማለት ስትረስ ማለት እዩ። ጸቕጢ፣ ውርደት ዓይነት ማለት እዩ። ስለዚ ሰበይቱ ብጻዕሪ ወሊደ ኢላ እንታይ ገላቶ? ያዕቤፅ ኢላ ሰመየቶ ይብለና። ስለዚ እታ ሰበይቲ ጽቡቕ ስም ኣያልገበትሉን፣ ታዲኡ ጽቡቕ ስም ኣያልገበትሉን። ሰብ እዚ ግን ኣብኡ ኮፍ ክብል ከሎ ኣይንሪኦን ኢና ማለት እዩ። ስለዝኾነ ኢኻ መን ሽምካ ዝብል ዘሎ። ገሌና ከዓኒ ጽቡቕ እንዳኣተና እንዳወፃና ከለና፣ ጽቡቕ እንዳተንቀሳቐስና ከለና ሰባት ዝለጠፉልካ ሽም ክህሉ ይኽእል እዩ። ንሱ ንስኻ ኣይኮንካን። ኣሜን። ንሱ ንስኻ ኣይኮንካን። ነቲ ናትካ መንነት ክትነብር፣ ነቲ ናትካ መንነት ከዓ ከተግህዶ፣ ከተርእዮ፣ ሰባት ከዓ ንዕርዮም ኣብ ቅድሚ ሰባት ከዓ እግዚኣብሔር ሞገስ ሂብካ ኣምላኽ መስገን እዚ ኣይኮነን ክብሉኻ መታን፣ እዚ ከምኡ ይኮነን ሽሙ መታን ክብሉኻ እንታይ ግበር ማለት እዩ? ምስ ኣምላኽ ተጣቢቕካ በቲ መንነትካ ተመላለስ። ስለዚ ያዕቤፅ ድማ ካብ ኣሕዋቱ ዝኸብር ነበረ። ኣሜን። ስለዚ ሰብኣይ እዚ ኣብ ያዕቤፅ ኣይወደን ማለት እዩ። ካብቶም ዝኸበረ ሽም ዘለዎም ኣሕዋቱ እንታይ ኮይኑ ከቢሩ ክወፅእ እንከሎ ንሪኦ ማለት እዩ። ካብቶም ኣዝዩ ዘብህገካ ክስመዮ ደስ ደስ ዘብለካ ዓይነት ኣስማት ዘለዎም ሰባት ውፅእ ዝበለ ዓይነት ናብራ ክነብር ከሎ ንሪኦ። ንምንታይ ከምኡ ኮይኑ እንድሕር ዳ ኢልና ግን ኣብቲ ሰባት ዝሃብዎ ሽም ኣብኡ እንታይ ኣይገበረን? ኮፍ ኣይበለን ማለት እዩ። ስሙ ያዕቤፅ ኣውፅኣትሉ። ያዕቤፅ ድማ ንኣምላኽ እስራኤል ዝባርኽ ኣምላኽ ከም ዘሎ፣ ታሪኽ ዝልውጥ ኣምላኽ ከም ዘሎ ፈሊጡ ማለት እዩ። ኣምላኽ ይመስገን። ነገራት ኩሉ ኣብ ኢዱ ዝቆፃፀር፣ ኣብ ነገር ኩሉ ጣልቃ እንዳኣተወ ኸዓ ነገራት ዘመቅር ኣምላኽ ከም ዘሎ ስለ ዝተረድአ፣ ያዕቤፅ ድማ ንኣምላኽ እስራኤል ብርግፅ እንተ ትባርኸኒ፣ ዶባተይ ከዓ እንተ ትተግፍሓለይ፣ ኢድካ እውን ምሳይ እንተ ትኸውን፣ ከይጭነቕ ድማ ካብ ክፉእ ከም ዝድሕን እንተ ትገብረኒ ኢሉ ለመኖ። ኣምላኽ ከዓ እቲ ዝለመኖ ገበረሉ ብለና። እግዚኣብሔር ይመስገን። ኣሜን። ስለዚ ናይ ኩላቶም ኣብ ሓንቲ ፊደል ተጻሒፋ ክትሓልፍ ከላ ማለት እዩ። ናይዚ ሰብኣይ እዚ ግን ስፍሕ ዝበለ መብርሂ ብዘለዎ መንገዲ ነቲ ታሪኹ ነቲ መንነቱ እንታይ ከም ዝገበረ ከም ዝለወጠ ብዝነግር መንገዲ ኣብኡ ሰፊርልና ንረኽቦ ማለት እዩ። ኣምላኽ ይመስገን። ስለዚ ኣምላኽ ያዕቤፅ ኣምላኽካ እዩ። ናይ ያዕቤፅ ታሪኽ ዝለወጠ ኣምላኽ ታሪኽካ ክልውጦ ይኽእል እዩ፣ ሽምካ ክልውጦ ይኽእል እዩ። ስለዚ ሰባት ዘውፅልካ ሽም፣ ሰባት ዝለጠፉልካ ሽም ኣብኡ እንታይ ትግበር ማለት እዩ? ኣብኡ ኣይትደቅስ፣ ኣብኡ ኣይትዕረፍ። ናብ ኣምላኽ ገጽካ እንታይ ምግባር የድልየካ ማለት እዩ? ምንቅስቃስ የድልየካ፣ ምስ ኣምላኽ ኮኔክት ምግባር፣ ምስ ኣምላኽ ምትሕሓዝ የድልየካ ኣሎ። እግዚኣብሔር ይመስገን። ኣሜን። እንደገና ሓደ ግዜ ንሽምካ ዘይምጥን ናብራ ክትነብር ነርካ እውን ክትከውን ትኽእል ኢኻ። መጽሓፍ ቅዱስ ክነግረና ከሎ ንሕና ውሉድ ኣምላኽ ምዃንና እዩ ዝነግረና። ውሉድ ኣምላኽ ክንከውን ከለና ከዓ መጽሓፍ ቅዱስ ክነግረና ከሎ እንሆ እቲ ብሉይ ኩሉ ሓሊፉ ኩሉ ከዓ እንታይ ኮይኑ ኣሎ? ሓድሽ ኮይኑ ኣሎ ይብለና። ሓድሽ ጅማሬ እግዚኣብሔር ስታገብረካ ክእል እዩ፣ ክህበካ ይኽእል እዩ ማለት እዩ። ኣሜን። ምናልባት ነቲ ሽምካ ምጥን ዓይነት ናብራ ስለ ዘይነበርካ ሽምካ ግዳ ዘይትቕይሮ ዝተባህለልካ ሰብ ክትከውን ትኽእል ኢኻ። ስለዚ ሎሚ ግን ሓደ ብስራት ከበስረካ ይደሊ ኣለኹ። እቲ ሽም ዝህብ ኣምላኽ ሎሚ እውን ኣብ ዝፋን እዩ። ሎሚ እውን ምስ ሰባት ኣሎ ማለት እዩ። ኢንተራክሽን ኣለዎ፣ ምስ ሰባት ዲል ይገብር እዩ። ሽም ሰባት ይልውጥ እዩ፣ ታሪክ ሰባት ይልውጥ እዩ። ናብራ ኣካይዳ ናይ ሰባት እንታይ ይገብር እዩ ማለት እዩ? እቲ ኮርስ ኦፍ ላይፍ እንታይ ይገብሮ? ይልውጦ እዩ። ኣምላኽ ይመስገን። ኣሜን። እስኪ ኣብ ኤፌሶን እሞ ክንከይድና ናብዚ ሓሳብ መታን ክምለስ ማለት እዩ። ኤፌሶን ምዕራፍ 4 ኣብቲ መወዳእታ ከባቢ ከም ዝብል ሓሳብ ንርኢና ማለት እዩ። 25 ከባቢ ጀሚረ ከንብቦ እየ፣ እቲ ሓሳባት ኣብኡ ስለ ዘሎ ቁሩብ ከብርሆ ክፍትን እየ ማለት እዩ። ስለዚ ከዓ ንሓሶት ንየበልዎ ኣካል ሓድሕድና እሞ ነፍሲ ወከፍ ምስ ብጻዩ ሓቂ ተዛረቡ። ኮርዩ ሓጢኣት ከዓ ኣይትግበሩ፣ ኣብቲ ኩራኹም ፀሓይ ኣይትዕረብኩም፣ ዲያብሎስ ከዓ ስፍራ ኣይትሃብዎ። እቲ ዝሰረቐ ነቲ ስኡን ዘማቕሎ ምእንቲ ክህልዎስ ጽቡቕ እናገበረ ደኣ በእዳዊ ይጽዓር እምበር ደጊምሲ ኣይስረቕ። እቲ ንሰማዕቱ ንበረኸት ዝኸውን ንምህናጽ ዘድሊ ሰናይ ዘረባ ደኣ ተዛረቡ እምበር ዘይጠቅም ዘረባስ ካብ ኣፍኩም ኣይውጻእ። ነቲ መዓልቲ ምድሓን እተሓተምክሉ ናይ ኣምላኽ መንፈስ ቅዱስ ኣይተጉህዎ። ብዘሎ መሪርን ነድርን ኩራን ታዕታዕን ጸርፍን ምስ ኩሉ ክፍኣት ዘበለ ካባኻትኩም ይርሓቕ። ግናኸ ከምቲ ኣምላኽ ብክርስቶስ ይቕረ ዝበለልኩም ንሓድሕድኩም ተለዋህትን ተደናገጽትን ኮንኩም ይቕረ ተባሃሃሉ እንዳበለ እቲ ግብራዊ ዝኾነ ነገር ይነግረና ማለት እዩ። ሕጂ እንታይ እዩ፣ ኣብዚ መጽሓፍ ኤፌሶን መጀመርያ እቲ ፖዚሽን ናብ ክርስቶስ የሱስ ዝረኸብናዮ፣ ብክርስቶስ የሱስ ዝረኸብናዮ ሓድሽ ህይወት፣ ብክርስቶስ የሱስ ዝረኸብናዮ ቦታ፣ ብክርስቶስ የሱስ ዝረኸብናዮ ብቕዓት፣ ብክርስቶስ የሱስ ዝረኸብናዮ ምእታው ደግ ናብቲ ህልውና ናቱ እንዳተዛረበ ጸኒሑ፣ መሊሹ ኸዓ ከመይ ኢልና ክንመላለስ ከም ዝግባኣና ኸዓ ኣብቲ ግብራዊ ህይወት እንዳኣተወ ኸዓ እዩ ዝነግረና ማለት እዩ። ስለዚ ኣብዚ ብዛዕባ እቲ ፖዚሽን ናትና ክዛረብ ከሎ ልዕል ኢሉ ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም ይብለና ማለት እዩ። ስለዚ ክቕንጠጥ ዘለዎ ምምልላስ ወይ ከላይ ናብራ ኣሎ ማለት እዩ። ተቐንጢጡ ክድርበ ዘለዎ፣ ተቐንጢጡ ክሰዓር ዘለዎ፣ እንደገና ከዓ ክልበስ ዘለዎ ከዓ ኣሎ። በቲ ናይ ኣእምሮኹም መንፈስ ክትሕደሱ እሞ እቲ ብናይ ሓቂ ጽድቅን ቅድስናን መልክዕ ኣምላኽ እተፈጥረ ሓድሽ ሰብ ግን እንታይ ግበሩ ይብል? ልበሱ። ኦረዲ ተፈጢሩ ኣሎ። ብምስሊ ኣምላኽን ብፍልጠቱን ዝተፈጥረ ሓድሽ፣ ብቅድስንኡ ዝተፈጥረ ሓድሽ ሰብ ኣሎ ብለና ኣሎ። ንዑ እንታይ ግበሮ? ልበስዎ። ነቲ ቅድም ትመላለሱ ዝነበርኩም ግን እንታይ ግበሮ? ቀንጢጥኩም ኣወግድዎ ይብለና። ስለዚ ቀጺሉ ሽዑ ሓሶት ንዮ በልዎ፣ ሓቅኻ ተዛረቡ ይብለና። ስለዚ ክርስትና ናይ ትራንስፎርሜሽን ወይ ከላይ ናይ ለውጢ ህይወት እዩ። ኣሜን። ሽምካ ጥራይ ለዊጥካ ኣይኮንካን ደው ትብል ማለት እዩ። ንመጀመርያ ግዜ እቲ ክርስትያን ድብል ስም ንርእሱ ሲ እቲ ብዛዕባ ሽም ንዛረብ ኣለና ኣይኮነን። ንመጀመርያ ግዜ እቲ ስም እዚ ዝወፀ ኣበይ እንድሕር ኢልና ኣብ የሩሳሌም ኣይወፀን ኣይኮነን ድዩ? ኣብ በዓል ሰማርያ ኣብ ገለገለ ኣይኮነን ወፂኡ፣ ኣብ ኣንጾኪያ ይወፅኡ ማለት እዩ። ኣንጾኪያ ከዓ እንታይ ዓይነት ማሕበር ነይራ፣ እንታይ ዓይነት ሕብረት ነይራ ኢልና ሕዳ ከድና ከዓኒ፣ ሳምፕል ናይ መንግስተ ሰማያት ዝነበረት ማሕበር እያ ማለት እዩ። ኣምላኽ መስገን ሓቢሮም እቶም ካብ ወገን ኣይሁድ ዝኾኑን ካብ ወገን ኣሕዛብ ዝኾኑን ጎይታና የሱስ ክርስቶስ ፈለጡ ማለት እዩ። ጽራውያን ብመበቆል፣ ጽራውያን፣ ዋላ ብሃይማኖት ከይተረፈ ማለት እዩ። ገሊኦም ጽራውያን ኣይሁድ ነይሮም እዮም፣ ግና ኸ ገሊኦም ከዓ ኣሕዛብ ፓጋን ማለት እዩ፣ ጽራውያን ከዓ ነይሮም እዮም። ስለዚ እቶም ኣይሁድን እቶም ጽርኣውያንን ንመጀመርያ ግዜ ሓቢሮም ከም ሓደ ሕብረት ኮይኖም ከገልግሉ ዝጀመሩሉ ኣበይ እንድሕር ኢልና ኣብ ኣንጾኪያ እዩ ማለት እዩ። እዚ ነቲ ኣብ መንጎ ዝነበረ ከልካሊ ቀጽሪ ኣፍሪሶም ከምቲ ክርስቶስ ዝገበሮ ማለት እዩ። ከምቲ ክርስቶስ ንኩሉ ሰብ እንዳሓቆፈ ክርስቶስ ናብኡ እንዳምፀ ንኩሉ ሰብ ዝሓቆፈ እዚኣ ሓቋፊት ዝኾነት ማሕበር ስለ ዝነበረት፣ እዚኦም ሲ ንክርስቶስ ዝመስሉ እዮም ተባሂሎም ክርስትያን ተሰምዩ ይብለና ማለት እዩ። ኣሜን። ስለዚ እግዚኣብሔር ይባረኽ። ኣብ ሽም ጠጠው ዝብል ኣይኮነን፣ ዝረአ ነገር ኣለዎ ማለት እዩ። ግብራዊ ኣብ ህይወትካ ዝረአ ናይ ትራንስፎርሜሽን ናይ ለውጢ ህይወት ኣሎ ማለት። ስለዚ ኣብዚ ኣይትሓስዉ ጥራይ ኢሉ ስቕ ኣይበልን፣ ሓቂ ተዛረቡ ይብለና። ሓሶት ምስ ገደፍካ እንታይ ጥራይ ክትዛረብ ትጅምር ማለት እዩ። እቲ ናይ እግዚኣብሔር ሓቂ ክትዛረብ ትብዓት ትረክብ። ናይ እግዚኣብሔር ብርሃን ክትዛረብ፣ እቲ ናይ እግዚኣብሔር በረኸት ክትዛረብ ትብዓት ትረክብ። ድሕሪኡ ትሕት ኢሉ እውን እቲ ዝሰረቐ ኢሉ ነቲ ስኡን ዘማቕሎ ምእንቲ ክህልዎ ሲ ብገዛእ ኣእዳዉ ደኣ ጽቡቕ እንዳዓየት ኣይግበር ኢሉ፣ ነቶም ድኻታት የማቐል ኢልዎ ኸዓ መሊሹ። ስለዚ ሰራቒ ኔርካሲ፣ በቃ ለካ ስርቂ ጌጋ እዩ ኢልካስ ስርቂ ምግዳፍ ጥራይ ኣይኮነን ማለት እዩ። ኣፍራይ ዜጋ ትኸውን መጺኻ ማለት እዩ። መጺኻ እንታይ ትኸውን ማለት እዩ? ብተግባር ኣእዳውካ፣ ብገዛእ ኣእዳውካ ጽቡቕ ነገር እናዓየኻ ነቶም ሽጉራት፣ ነቶም ድኻታት ከማን ከይተረፈ እንታይ ትገብር ማለት እዩ? እትሕግዝ ሰብ ትኸውን። ከምኡ እያ ትብል። እቲ ዝሰረቐ ኢሉ ነቲ ስኡን ዘማቕሎ ምእንቲ ክህልዎሲ ጽቡቕ እናገበረ ደኣ በእዳዉ ይጽዓር እምበር ደጊምስ ኣይኹን ኣይስረቕ። ስለዚ ትራንስፎርሜሽን ናይ ለውጢ ናብራ እዩ ማለት እዩ። በቃ ምጽእ ኢልካ ምባል ኣይኮነን ክርስትና። ናይ ክርስቶስ የሱስ ህይወት ተላቢስካ ምጉዓዝ እዩ። ነቲ ብምስሊ ኣምላኽ ዝተፈጥረ ሓድሽ ሰብ ለቢስካ እንታይ ምግባር እዩ? ምንቅስቃስ እዩ ማለት እዩ። ኣሜን። ስለዚ ኣብዚ ኣብ ፊልሞን ምስ ንኸይድ ከዓ ሓደ ሓሳብ ንርእዩ። ኣብቲ ምዕራፍ 1 ቁጽሪ 10 ብዛዕባ እቲ ኣብ መቑሖይ ኮይነ ዝወለድክዎ ወደይ ኤኔሲሞስ እልምነካ ኣለኹ። ኣብዚ ብዛዕባ መን ኢና ንርኢ ዘለና? ኦኔሲሞስ። እቲ ታሪኽ ክንሪኦ ከለና ኦኔሲሞስ ካብ ጎይትኡ ካብ ፊሊሞን ሃዲሙ ናብ ሮሜ ምስ ከደ ኣብ ሮሜ እዩ ኣምላኽ እንታይ ዝገብሮ ዘሎ ማለት እዩ? ዝጓነፎ ዘሎ፣ ኣምላኽ ዝረኽቦ ዘሎ፣ ኣምላኽ ዝበጽሖ ዘሎ። ስለዚ ኣብ ሮሜ ምስ በጽሐ ናብ ጎይታ ኮንቨርት ከም ዝኾነ እሞ እንታይ ይብሎ ኣሎ ሕጂ ብዚ እቲ ጽሑፍ? ብዛዕባ እቲ ኣብ መቓውሐይ ኮይነ ዝወለድክዎ ወደይ ኤኔሲሞስ እልምነካ ኣለኹ። ንሱ እንታይ ኣይኮነን? ቀደም ኣይጠቐመካን። ሕጂ ግና ንዓኻን ንዓይን ይጠቕመና እዩ ይብሎ ኣሎ ማለት እዩ። ኣምላኽ ይመስገን። ኣሜን። ስለዚ ሰብ እዚ እንታይ ይበሃል ኣሎ? ቀደም ኣይጠቐመን። ሽሙ መን እዩ? ኦኔሲሞስ እንታይ ማለት እዩ? ዝጠቅም ማለት እዩ። ኣይኮነን ድዩ? ኦኔሲሞስ ማለት ዝጠቅም ማለት እዩ። ሽም እንታይ ዝነግረና? ዝጠቅም ሰብ ከም ዝኾነ ይነግረና። ናብርኡ ዝዛረቦ ግን እንታይ እዩ? ዘይጠቅም እዩ። ስለዚ ጳውሎስ ኣድሚትድሊ ማለት እዩ፣ ከይተሰከፈ ከይሓፈረ ብውሉዕ ደብዳቤ ኣትሒዙ ዝሰዶ ዘሎ እዩ ማለት እዩ። ቀደም ኣይጠቐመካን፣ ሕጂ ግን ንዓኻ ንዓይ እንታይ ይገብረና እዩ? ይጠቕመና እዩ። ሕጂ ግን እቲ ዝጠቅም ጎይታ ስለ ዝረኸበ፣ እቲ ትጠቅም ዝገብረካ ሰብ ስለ ዝረኸበ እንታይ ይኸውን እዩ? ይጠቕመና እዩ። ብዙሕ ግዜ ጸሊና ንኸውን። እንታይ ኢልና ማለት እዩ? ዝጠቅም ሰብ ግበረኒ ኢልና ጸሊና ንኸውን። ስለዚ ምናልባት እታ ጸሎቱ ተጓኒፍዎ ኸውን፣ ዝጠቅም ሰብ ገይርዎ ማለት እዩ። ኣምላኽ ይመስገን። በርናባስ ዝጠቅም ጥራይ ዘይኮነ እንታይ ኮይኑ? ንኻልኦት ከኣ ዝጠቕሙ ሰባት ንምግባር ተጠቒሙሉ። ኣምላኽ ይመስገን። ተመሊስና ክንሪኦ ኢና። ነዚ ግን እንታይ ይገብሮ ኣሎ ማለት እዩ? ዝጠቅም ሰብ ክገብሮ ከሎ ንርኢ። ቀደም ኣይጠቐመካን፣ ሎም ግን እንታይ ክገብረካ? ሕጂ ግን ንዓኻን ንዓይን ምናዳ ከኣ ብጎይታን ብስጋን ንዓኻ ብዙሕ ክጠቕመካ እዩ ክብሎ እንከሎ ንርኢ። እግረ መንገድና ግን ብዛዕባ ፊልሞን ክንርኢ ከለና ኣብኡ ኣታ ሓወየ ይብሎ ኣብቲ ምዕራፍ 1 ማለት እዩ፣ ቁጽሪ 4፣ ልቢ እቶም ቅዱሳን ብኣኻ ስለ ዝቐሰነ። ደስ ኣይብልን? ናይ ምጽንናዕ ሰብ፣ ልቢ ቅዱሳን ዘህድእ፣ ልቢ ቅዱሳን ዘርግእ ሰብ ነይሩ ማለት እዩ። ኣምላኽ ይመስገን። ልቢ ቅዱሳን ብኣኻ እንታይ ስለ ዝኾነ? ስለ ዝቐሰነ። በታ ፍቕርኻ ብዙሕ ሓጎስን ህድኣትን ረኺበ እየ እሞ። ሃሌሉያ። ኣብ ማእኸል ቅዱሳን ከምዚ ዓይነት ሰባት ክህልዉ ከለዉ ከመቐረት እዮም። እንታይ ዝገብሩ ማለት እዩ? ነቲ ዘለካ ጽቡቕ ነገር እንታይ ዝገብሮ? ዘውፅኦ፣ ከተስተማቕር ዝገብሩኻ ማለት እዩ። ሰናይካ፣ ዘለካ ጽቡቕ ነገር ዘርእዩኻ። እዚ ጽቡቕ እኮ ኣለካ፣ እዚ ሰናይ ነገር እኮ ኣለካ ኢሎም ብፍቕሪ እንታይ ዝገብሩ? ዘፋጥኑ ሰባት ክህልዉ ከለዉ ኣዝዩ ኣገዳሲ እዩ። እንታይ ይገብር ኢሉ ማለት እዩ? ልቢ ሰባት ይሕጉስ፣ ልቢ ሰባት ከዓ ህድኣት ይህብ እዩ። ስለዚ በታ ፍቕርኻ ብዙሕ ሓጎስን ደስታን ረኺበ እሞ፣ እተን ጎይታና የሱስን ንኹሎም ቅዱሳን ዘለዋኻ ፍቕርን እምነትን ምስ ሰማዕኩ፣ ነቲ ብክርስቶስ ኣባኻትኩም ዘሎ ኩሉ ሰናይ ነገር እናፈለጥካ ኢሉ። ረዩ። ነቲ ብክርስቶስ ኣባኻትኩም ዘሎ ኩሉ ሰናይ ነገር እናፈለጥካ፣ ብምስትውዓል፣ ብፍልጠት ግበሮ። ጽቡቕ ነገር ሰምዕ ኣለኹ፣ ጽቡቕ ነገር ርኢ ኣለኹ ኣባኻ። ግናኸ ስቲል ኣስተውዕለሉ፣ ረኣዮ። እቲ ብክርስቶስ የሱስ ዘለኩም ሰናይ ነገር ረኣዮ ይብል ኣምላኽ ይመስገን። ንሱ ኸዓ እንታይ ክጠቅም እዩ? ንምስፋሕ ወንጌል፣ ይጠቅም ይብሎ፣ ንሕብረት ወንጌል ይጠቅም ይብሎ። ሰናይ እምነትካ፣ እቲ ሕብረት እምነትካ ምእንቲ ክፈልጥ ኣብ ጸሎተይ እናዘከርኩኻ ኩሉ ሳዕ ንኣምላኸይ እመስግኖ ኣለኹ ይብል። ስለዚ እግዚኣብሔር ይመስገን፣ ጠቅም ዝገብር ኣምላኽ ኣሎ። ፌል ኣይገበርካን። ፌል ተገበርካ እንደገና ዝወደቕካ፣ ዝተሰዓርካ ኮይኑ ተሰማዕካ ናይ እንደገና ኣምላኽ ኣሎ። ንስምካ ዝበቅዕ ናብራ ክትነብር መታን ከኽእለካ ክእል እዩ። ኣሜን። ስለዚ እግዚኣብሔር ይመስገን፣ ምስኡ ተጣበቕ፣ ናብኡ ተጸጋዕ፣ ናብኡ ተመለስ። ሕጂ እውን ኣእዳዉ ዘርጊሑ ክቕበለካ ድልው እዩ ዘሎ ማለት እዩ። ከምዚ ሰብ ኦሮማይ ዝበሃል መዓስ ይመስልኩም? ካብዛ ምድሪ ብስጋ እንድሕር ደኣ ግዒዙ። ሰብ ሓንሳብ ሞት ብድሕሪኻ ፍርዲ ተሰሪዕዎ ኣሎ ብለና። ቅድሚኡ ግን ኣለካ ዕድል። ኦሮማይ ዝበሃል ሰይጣን ኦሮማይ ተበለካ ኣይትስማዓዮ። እግዚኣብሔር ናይ እንደገና ኣምላኽ እዩ። ክንደይ እንደገና ሂብካ ብዘየገድስ ሕጂ እውን እንደገና ደው ከብለካ ይኽእል እዩ። እግዚኣብሔር ይመስገን። ስለዚ በዚ ነገር እዚ ባህ ክብለና ይግብኦ እዩ። ኣብቲ ምዕራፍ 15 እንድሕር ደኣ ኬድና ናብ በርናባስ ክንምለስ ኢና። ኣብቲ ቅድሚኡ ዘሎ ምዕራፍ፣ ኣብቲ ምዕራፍ 15 ናብ የሩሳሌም ብሓደ ጉዳይ ከይዶም ነይሮም ማለት እዩ። እሱ ኸኣ እንታይ እዩ? እታ ኣብ ምዕራፍ 14፣ እታ ኣብ መን እያ እዚኣ? ኣንጾኪያ። እታ ናይ ኣንጾኪያ ማሕበር ማለት እታ ኣብ ኣንጾኪያ ዘላ ከተማ፣ ክርስቶስ ከም ዝበጽሓ፣ ክርስቶስ ከም ዝረኸበት ምስ ፈለጡ፣ እዚ ወረ እዚ ኣብ የሩሳሌም ምስ ተሰምዐ፣ ምዕራፍ 11 ንመን ሰዲዶሞ እዮም? ንባርናባስ ዝበሃል ሰብኣይ እዮም ሰዲዶሞ ማለት እዩ። ኣብ ምዕራፍ 11 እዚ ወረ እዚ ኸኣ ብዛዕባኦም ኣብታ የሩሳሌም ዘላ ማሕበር ተሰምዐ ይብለና። ምዕራፍ 11 ቁጽሪ 22 ጀሚረ ዘንብብ ዘለኹ። ንባርናባስ ድማ ናብ ኣንጾኪያ ለኣኽዎ። ንሱ ምስ መጸ ጸጋ ኣምላኽ ርእዩ ተሓጎሰ። ንሱ መንፈስ ቅዱስን እምነትን ዝመልኦ ሕያዋይ ሰብኣይ እዩ እሞ ብለና። ሰብኣይ እዚ ኸኣ እንታይ ይብሎ ኣሎ? መንፈስ ቅዱስን እምነትን ዝመልኦ ሕያዋይ ሰብኣይ እዩ ኢሎ። ስለዚ ኣብ ማእኸልቶም ሕያዎት ዝነበረ ሕያዋይ ሰብኣይ እዩ እዚ ሰብኣይ እዚ ማለት እዩ። ስለዚ ብምሉእ ልቦም ብጎይታ ጸኒዖም ክነብሩ መኸሮም፣ ብዙሕ ህዝቢ ኸኣ ንጎይታ ተወሰኸ ይብለና። እንድሕር ደኣ ርኢና ኣብቲ ቀዳሞት እዋናት ኣብ ጴጥሮስ ናብ እንዳ ቆርኔሌዎስ ምኻዱ ብዙሕ መከራ ኣምጺኡሉ እዩ። ብድሕሪኡ እውን ናብ ሰማርያ እውን፣ ሰማርያ ወንጌል ምስ ተቐበለት እውን ጴጥሮስን ዮሃንስን ከይዶም ሪኦሞ እዮም። ስለዚ እዚ ዓይነት ተልእኾ እዚ ስቕ ኢልካ ኣቕሊልካ ዝረአ ኣይኮነን። ከምዚ ደሃዮም ፍለጥ ዓይነት ኣይኮነን። ብምንታይ ዓይነት ስልጣን እዮም ዝሰድዎ ዘለዉ ማለት እዩ? ብውሕዱ ብናይ ኦፊስ ደረጃ እዮም ሪኮግናይዝ ገይሮም ዝሰድዎ ዘለዉ ማለት እዩ። ምኽንያቱ ማሕበር ኣብ ምቋም ክለኣኽ ከሎ ኢና ንሪኦ ዘለና። ኣብቲ ምዕራፍ 13 ከይድና ክንሪኦ ከለና ኣብታ ኣብ ኣንጾኪያ ዝነበረት ማሕበር ከኣ ነቢያትን መምህራንን ነበሩ ኢልና ኣሎ። ኣብ መንጎኦም መን ተሰምዩ ኣሎ ማለት እዩ? እዚ ባርናባስ ተሰምዩ ኣሎ ማለት እዩ። ስለዚ ወይ መምህር እዩ ነይሩ ወይ ከኣ እንታይ ነይሩ ማለት እዩ? ነቢይ ነይሩ። ናይ ነቢይነት ጸጋ ኢና ንሪኦሉ ኣብቲ ዝገብሮ ምንቅስቃሳቱ ኩሉ ማለት እዩ። ስለዚ ኣምላኽ መስገን ናበይ ይለኣኽ ኣሎ ማለት እዩ? ናብ ኣንጾኪያ ይለኣኽ ኣሎ። ምናልባት ሰሚዖም ኣለዉ ማለት እዩ። ኣብ መንጎኦም ኣህዛብ ዝደሓኑ ከም ዘለዉ፣ ጽርኣውያን ዝደሓኑ ከም ዘለዉ፣ እሞ ኸዓ ሓቢሮም ምስቶም ኣይሁዳውያን ኮይኖም የገልግሉ ከም ዘለዉ ሰሚዖም ኣለዉ። ስለዚ ነዚኣ ነገር እዚኣ ሃንድል ክገብራ ዝኽእል እዚ ወዲ ምጽንናዕ ዝኾነ መን ጥራይ እዩ? በርናባስ ጥራይ እዩ። ስለዚ እዚ ክለኣኽ እንከሎ ንሪኦ። ስለዚ ብዙሕ ነገር ሓዚሉ እዩ ዘሎ እቲ ሓሳብ ማለት እዩ። ድሕሪኡ ኣብቲ 15 ናብ የሩሳሌም ደይቡ ነይሩ እዩ ምስ ጳውሎስ ማለት እዩ። ድሮ ኣብዚ ናብ ክስታይ ምስ መጸ ኣብቲ ምዕራፍ 11 ቀጥታ ዝገበሮ ነገር ድሕር ሃልዩ፣ ጳውሎስ ድሮ ናበይ ተመሊሱ ዘሎ? ናብ ጠርሴስ ተመሊሱ ኣሎ ኣይኮነን፣ ናብ ቂሳርያ እዩ ተመሊሱ ዘሎ። ስለዚ ልክዕ መጺኡ ጸጋ ኣምላኽ ምስ ረኣየ፣ ጸጋ ኣምላኽ ምስ ረኣየ ከዓ ተሓጎሰ ምስ በለ፣ ድሕሪኡ ቀጥታ ዝገበሮ ነገር ድሕር ኣሎ ኮይኑ ንጳውሎስ ክደልዮ ክኸይድ እንከሎ ኢና ንሪኦ ማለት እዩ። ብጸጋ ኣምላኽ ክጸንዑ ምስ ነገሮም፣ ድሕሪኡ ናብ ጳውሎስ ክደልዮ ከም ዝኸደ እሞ ካብ ጠርሴስ ረኺቡ ናበይ ከም ዘምፅኦ፣ ናብታ ኣብ ኣንጾኪያ ዘላ ማሕበር ከምፅኦ ከሎ ኣብኡ ከዓ ዓመት ሙሉእ ሓቢሮም ከም ዘገልገሉ ይነግረና ማለት እዩ። ኣምላኽ ይመስገን። ነታ ማሕበር ጽቡቕ ገይሮም ከቑሟ፣ ጽቡቕ ገይሮም ክሃንጽዋ እንከለዉ ንርኢ ማለት እዩ። ዓመት ሙሉእ ኣብኡ ከገልግሉ ከለዉ፣ እዚ ዓመት ማለት ቀሊል ነገር ኣይኮነን። ከም ተንቀሳቐስቲ ኣገልገልቲ ከም ምዃኖም መጠን ማለት እዩ። ንሓደ ፓስተር ኣብ ሓደ ቦታ ኮፍ ክብል ልሙድ እዩ። እዚኣቶም ግን ነቢያት እዮም፣ ሃዋርያት እዮም፣ ካብ ቦታ ናብ ቦታ ክንቀሳቐሱ ዘለዎም እዮም። ግን ኣብኡ ዓመት ሙሉእ ኮፍ ኢሎም ነታ ማሕበር ጽቡቕ ገይሮም ሃኒጾማ። ድሕሪኡ ብሓደ ምኽንያት ናብ የሩሳሌም ከይዶም ማለት እዩ። ኣብ የሩሳሌም እንድሕር ዳኣ ርኢናዮም፣ እታ ክገብሮ ከለዉ ንርኢ ማለት እዩ። እቲ ኣብ መንጎ ዝነበረ፣ ኣብ መንጎ ግዝረት ገለ ዝብል ሓሳባት ሰትል ገይሮሞ ብድሕሪኡ ምዕራፍ 15 ሽዑ ምስ ተመልሱ ማለት እዩ። ናብ የሩሳሌም ምስ ተመልሱ ክምለሱ ከለዉ፣ ንበዓል ሲላስ ሒዞም መጺኦም ኣለዉ። ንሳቶም ምስ ተላእኹ ናብ ኣንጾኪያ ወረዱ፣ ነታ ማሕበር ኣኪቦም ከዓ ነታ ደብዳቤ ወፈይዋ። እዛ ደብዳቤ እዚኣ፣ ኣህዛብ ብጀካ ካብ ሕኑቕ፣ ካብ ዝሙት፣ ካብ ንጣዖታት ተሰውአ ክሕለዉ እምበር ክግዘሩ ከም ዘየድልዮም እትነግር ደብዳቤ እያ፣ ማለት ናይ ምጽናዕ ደብዳቤ እያ። እታ ማሕበር ምስ ወፈይዋ ነታ ደብዳቤ ምስ ኣንበብዋ ድማ በቲ ምጽናዕ ተሓጎሱ ይብለና። ይሁዳን ሲላስን ግና ንሳቶም ድማ ነቢያት እዮም ዝነበሩ እሞ ነቶም ኣሕዋት ብብዙሕ ቃል መዓድዎምን ኣበርትዕዎምን። ንሳቶም እንታይ ይብለና ኣሎ? ነቢያት እዮም ዝነበሩ ይብለና። ነቢያትን መምሃራን ካኢልዎ ኣሎ ኣብቲ 13 ማለት እዩ። ስለዚ ብብዙሕ ነገር ከጸናንዕዎም እንከሎ ንርኢ። ሓያሎ መዓልታት ምስ ቀነዩ ከዓ ካብ ኣሕዋት ሰላም ተፋንዮም ናብቶም ዝለኣኽዎም ተመልሱ። ሲላስ ግን ኣብኡ ክጸንሕ ከም ዘለ፣ ድሕሪኡ፣ በርናባስ እንደገና እንታይ ክብል ከሎ ንርኢ ማለት እዩ። ነተን ከድና ወንጌል ዝሰበኽናለን ቦታታት ሲ እንደገና ንኸይድ እሞ እንታይ ንግበረን? ንብጽሓየን ክብል ከሎ ንርኢ ማለት እዩ። ንኸይድ ነጸናንዓዮም፣ ንኸይድ ንብጽሓዮም፣ ኩነታቶም ንርአ፣ ጎደሎም ዘበለ ኩሉ ንምድጋፍ እንታይ ክንገብር ኣለና? እንደገና ክንከይድ ኣለና ክብል ከሎ ንሪኦ ማለት እዩ። ደስ ኣይብልን? ናይ ምጽንናዕ ሰብ እዩ። በቃ ዝረኣዮ ንሱ እንታይ እዩ? ቅዱሳን ክጸናንዑ፣ ቅዱሳን፣ ጸጋ ኣምላኽ መሊኦም ክመላለሱ ከለዉ ኢንካሬጅድ ኮይኖም ልቦም መሊኡሎም ከገልግሉ ኣምላኽ መስገን። እሱ ጥራይ ከይኮነ ኸዓ እንዳተመልሰ መሊሹ ከነቓቕሖም፣ ሪቫይቭ ክገብሮም፣ ምስ ክርስቶስ የሱስ መሊሾም ክጠብቁ፣ እዚ እዩ ዝረኣዮ ማለት እዩ። ምጽንናዕ ጥራይ እዩ ዝረኣዮ። ወዲ ምጽንናዕ ዝተባህለ ብትኽክል፣ ትኽክል ዝኾነ ሽም እዮም ሂቦሞ። እቲ ዝገርም ግን ኣብዚ ባዕሉ እዩ ኣንቃዲ ማለት እዩ። ነቶም ወንጌል ሰበኽናለን ተመሊስና ኸዓ ንኺድ እሞ፣ ንብጽሓዮም፣ ንርኣዮም። ኣብቲ ናይ ትግራይ ትግርኛ ደስ ዝብል ቃል ኣላ፣ ንሓውጾም። ከይድና ነቲ ኣሕዋትናስ ንሓውጾም ትብል ኣላ። ሓውጾም ማለት ከይድና ኩነታቶም ንርአ፣ ንብጽሓዮም፣ ነፋጥኖም ዝዓይነታ እያ ማለት እዩ። ደስ ኢላትኒ ማለት እታ ቃል። ነፋጥኖም ካብ ግእዝ ዝተወሰደት ቃል እያ። ስለዚ፣ እንደገና ክሕውፅዎም ከይዶም ማለት እዩ። ድሕር ደኣ ኣዶፕት ክንገብራ ኮይንና ከፋጥንዎም፣ እንደገና ክጸናንዕዎም ክኸዱ ከለዉ፣ ኣብቲ ምኻድ ግን፣ ኣብቲ ዝሓለፈ ሚስዮናዊ ጉዕዞኦም ድሮ፣ ዮሃንስ ማርቆስ ኣብ መንጎ ኣብ ጰንፍልያ ገዲፍዎም ስለ ዝተመልሰ፣ መን እዩ? እዚ በርናባስ፣ ምስኦም ክኸይድ ደልዩ፣ ጳውሎስ ግን ኣይደለየን ይብለና። ብጣዕሚ እዩ ዝገርመኩም። ትማሊ ካብትን ካብትን ኣምፂኡ ኣብ ስራሕ ኣእትይዎ ኣሎ ድሮ፣ ግን ሕጂ ግን ኖ ምሳና ኣይከይድን እዩ ሰብ እዚ ኢልዎ ማለት እዩ። በዚ ምኽንያት እዚ፣ ብርቱዕ ምፍልላይ ከም ዝኾነ፣ መንገዶም ከም ዝኸዱ መን እዩ? በርናባስ ግን ስቲል ናይ ምጽንናዕ ልቢ፣ ናይ ምሕቋፍ ነገር ስለ ዘለዎ ነዚ እውን ኣይጠቅምን ኢሉ ክገድፎ ይደልየን። ምናልባት ትማሊ ኣይጠቕመን ኣይኮነን ድዩ? ትማሊ ይጠቕመን ማለት ሎሚ ኣይጠቅምን ማለት ኣይኮነን። ትማሊ ኣይጠቕመን ማለት ጽባሕ ኣይጠቅምን ማለት ኣይኮነን። ስለዚ እንደገና እንታይ ክገብሮ ከሎ፣ ክሓቕፎ ከሎ ኢና ንሪኦ ማለት እዩ። ድሓር ድሒርና ክንሪኦ ከለና ጳውሎስ ብዛዕባ ዮሃንስ ማርቆስ ክዛረብ ከሎ፣ ዮሃንስ ማርቆስ ከኣ ንዕዮ ይጠቕመኒ እሞ ኢልዎ ማለት እዩ። ኣምላኽ ይመስገን። ኣሜን። ስለዚ እግዚኣብሔር ይባረኽ። ኪኖ ምጥቃም ከኣ ንሰባት ዝጠቕሙ ምግባር ኣሎ ማለት እዩ። ንሰባት ዝዓዩ፣ ዘፋጥኑ፣ ዝጎዩ ሰባት ክንገብሮም ንኽእል ኢና። እቲ ዝገርም፣ እዚ ዮሃንስ እዚ እዩ እታ ናይ ማርቆስ ወንጌል ዝጸሓፈልና ማለት እዩ። ኣብ እግሪ ጴጥሮስ ኮይኑ የገልግል ከም ዝነበረ ነጊርና ኣሎ ጴጥሮስ ማለት እዩ። ስለዚ ብብዙሕ ነገር ተጸሪቡ፣ ተሰሪሑ ዝጠቅም ኮይኑ፣ ጳውሎስ እውን ኣድሚት ገይሩ ኣሎ። ዋላ ጴጥሮስ እውን ከም መዓይቱ ጠቒስዎ ኣሎ ማለት እዩ። ኣምላኽ ይመስገን። ዝጠቅም ንዓና ከማን ዝተርፍ ሰብ ክኸውን እንከሎ እንሪኦ። ስለዚ እግዚኣብሔር ይመስገን፣ ኣብ ማሕበር ብዙሓት ዝጠቕሙ ዕንቁታት ኣለውና ማለት ሰብ ዘይሪኦም። ብዙሓት፣ ግን ካልእ ስቕ ኢሉ ካልእ ለጠፍ ዝተዋህቦም፣ ካልእ ሽም ዝተዋህቦም ማለት እዩ። ግናኸ ሎም መዓንቲ ነቲ ለጠፎም ኣሊና ናይ ክርስቶስ የሱስ ለጠፍ ለጢፍና ዝጠቕሙ ሰባት ክንገብሮም መጸዋዕታይ ከቕርብ ይደሊ ማለት እግዚኣብሔር ይመስገን። ኣሜን። ካልእ ኸኣ ምናልባት ከምዚ፣ መን እዩ ዝነበሮ? እዚ ናይ ፊሊሞን ባርያ ዝነበረ ኦኔሲሞስ ዝነበሮ ኸኣ ሽምካ ዝጠቅም እናተባህለ ከሎ ግን ሽምካ ጥዑም ሽም ኣለካ። ሰባት ክዛረቡልካ ከሎ ብዛዕባኻ ጽቡቕ እዮም ዝዛረቡ፣ ንስኻን ኣምላኽን ትፈልጦ ግን ካልእ ዝኾነ ናብራኻ ኸኣ ሎሚ ሃይፖክሪት ዝኾነ ናብራ ገዲፍና ማለት እዩ። ኣምላኽ ይመስገን። ምስ ክርስቶስ የሱስ እንታይ ክንከውን፣ ጉዳይና ክንውድእ እሞ ናብቲ ጽቡቕ ዝኾነ ሽምና፣ ከምቲ ሽምና ምንባር ክንጅምር። ነዚ መጸዋዕታ ከቕርብ ይደሊ ማለት እግዚኣብሔር ይመስገን። ልዕሊ ኩሉ ግን ሓደ ነገር ግን እግዚኣብሔር ይመስገን፣ ከም ክርስትያን ማለት እዩ፣ ከም ኣመንቲ፣ ከም ንኣምላኽ ንክርስቶስ የሱስ ዝፈለጥና ሰባት፣ ንክርስቶስ የሱስ ኣብ ህይወትና ከነግህዶ ከነርእዮ ዝተጸዋዕና ሰባት ስለ ዝኾንና፣ ንኻልኦት ሰባት መታን ምጽንናዕ ክንከውን፣ ንኻልኦት ሰባት መታን ፈውሲ ክንከውን፣ ሎሚ በቲ ናይ ክርስቶስ የሱስ ምጽንናዕ ክንብጻሕ የድልየና ማለት እዩ። ጎይታና የሱስ ክርስቶስ እኮ ሰባት ክጽውዕ ከሎ እንታይ ዓይነት ሰባት ይጸውዑ? እንድሕር ዳ ኢልና ሲ፣ እቲ ሊስቶም እኮ እንድሕር ርኢናዮ፣ ገሊኦም ደቂ ነጎዳ እዮም። ገሊኦም ቀናኣት እዮም። ስምዖን ቀናእ ኢልዎ ኣሎ። እንታይ ማለት እዩ? ናይቲ ሓደ ኣብ እስራኤል ድንቀሳቐስ ነበረ፣ ብቫዮለንስ ዝኣምን ማለት እዩ። ብቫዮለንስ ዝኾነ ተግባር ማለት ብናዕቢ ንሮማውያን ንምቕታል ንገለ ዝተዓጥቀ ማለት እዩ። ዋላ ንጎይታና የሱስ ክርስቶስ ከማን ነቲ ኣገልግሎቱ ኣብ ሓደጋ ከውድቕ ዝኽእል ሰብ እዩ። ኢማጂን። ዋላ ስጋብ መወዳእታ ኸኣ ስምዖን ቀናእ እንዳተባህለ ይስመ። ዋላ እቲ ሽሙ ከማን ከይኣለይሉ ማለት እዩ። ስለዚ ነዚኦም ከምኡ ዓይነት ሰባት እዩ ኣምጺኡ። ይሁዳ እንድሕር ርኢናዮ፣ እቲ እንታይ ዝገበረ? መወዳእትኡ ካብቲ ማሕፉዳ ምውሳድ ዝጀመረ ሰብ። ግን ነዞም ኩሎም ኬሪ ገይርዎም ኸይዱ ነይሩ ጎይታና የሱስ ክርስቶስ። እንድሕር ደኣ ማቴዎስ ርኢናዮ፣ ዲፈክት ኣብ ማእኸልቲ ናይ እስራኤል ሕብረተሰብ ስታይ ዝኾነ ማለት እዩ፣ ከም ሓደ ከዳዕ ዝሕሰብ ማለት እዩ። ምስቶም ጸላእቱ መሻርዊ ዝተሻረወ ሰብ ማለት። ነዚኦም ኩሎም ሰባት እዩ ምጽኡ እንታይ ይገብሮም ከሎ፣ ክዓዮም ክሰርሖም እንከሎ ንርኢ። ብጀካ እቲ ወዲ ጥፍኣት ከኣ ሓደ እኳ ኣየጥፈን ይብለና መጽሓፍ ቅዱስ ማለት እዩ። ዳዊት እቲ ናይ እግዚኣብሔር ሰብ እንድሕር ደኣ ርኢናዮ እውን ኩላቶም ናብኡ ዝኸዱሲ ነፍሶም ዝተመረረት፣ ብዕዳ ዝተታሕዙ፣ ደቂ ብልያል ዘበሉ ኩሎም ነዚኣቶም ግን ሰብ ገይሩ፣ መራሕቲ ገይሩ ክሰርሖም እንከሎ ንርኢ ማለት እዩ። ስለዚ እግዚኣብሔር ይባረኽ። እግዚኣብሔር ሰባት ይሰርሕ እዩ። ኣሜን። እግዚኣብሔር እንታይ ይገብር እዩ? ሰባት ይሰርሕ እዩ። እግዚኣብሔር ሰብ ምስራሕ ኣመሉ እዩ። ናይ ሰብ ታሪኽ ምልዋጥ ኣመሉ እዩ። ዓብይ ሽም፣ ጽቡቕ ሽም ይህብ እዩ እግዚኣብሔር። ንስም እንታይ ክገብሮ ይጅምር እዩ? ክብ ክብ ከብሎ፣ ልዕል ልዕል ከብሎ ይጅምር እዩ። ናይቶም ፓትርያርክስ ኣስማት ከምኡ እዩ ገይርዎ እግዚኣብሔር። ከምኡ ክገብሮ ግን ኣምላኽ መስገን ብኣኺ፣ ብኣይ፣ ብኣኹም እዩ ዝጥቀም። ስለዚ ነዚ ነገር እዚ ኩሉ ግዜ ልባትና እንታይ ክንገብር የድልየና ማለት እዩ? ከነለዓዕል የድልየና። ነዚ ነገር እዚ በዚ ናይ ምጽንናዕ ነገር ንጡፋት ኮይንና ማለት ብምስትውዓል ክንገብሮ ከምቲ ዝበሎ ማለት እዩ። ከምቲ ንፊሊሞን ዝበሎ እዚ ነገር እዚ እቲ ኣባኻትኩም ዘሎ ሰናይ ነገር ፈሊጥካ ኢሉ እቲ ሕብረት እምነትካ መታን ከስልጥ ኢሉ ኣምላኽ ይመስገን። ስለዚ ኩሉ ግዜ መታን እቲ ሕብረት እምነትና ከስልጥ ነቲ ኣባና ዘሎ ጽቡቕ ነገር እናስተውዓልና ማለት እዩ። ኣምላኽ ይመስገን። ሰባት እነተባብዕ፣ ሰባት እነውጽእ ክንከውን ኣምላኽ ይጽውዓና ኣሎ። ክብሪ ንኣምላኽ ይኹን። ሃሌሉያ። ክንጽሊ ኢና። ሃሌሉያ። ኢየሱስ ጎይታ እዩ። ኣሜን። ሃሌሉያ። እግዚኣብሔር ይባረኽ። እስኪ ክንጽሊ እየ። ምናልባት ኣብዚ ብዝተፈላለየ ኣርእስቲ ዝተንከኹምኩም ሰባት ብዘየገድስ ዘለኹም ኩነታት ማለት እዩ። እግዚኣብሔር ንርእሱ ክብል ስም ይገብር እዩ። ኣብርሃም ምንም ኣብ ዘይብሉ ኣብርሃም ኢልዎ ኣምላኽ መስገን። ኣብርሃም ከዓ ምማት ስጉን ምማት ማህፀን ሳራን እናረኣየ ንምእማን በርትዕ እምበር ኣይደኸመን፣ ነታ እግዚኣብሔር ዝሃቦ ተስፋ ክገብራ ክእለት ከም ዘለዎ ይብለና ማለት እዩ። ኣምላኽ መስገን። የስ፣ ንምድርና ንሕሰባ። ብዛዕባ ምድርና ዝዝረብ ዘሎ ነገራት እንታይ እዩ? ብዘየገድስ እቲ እግዚኣብሔር ዝሃበና ተስፋ ግን ክፍጸም እዩ። ኣምላኽ መስገን። ኣሜን። ምኽንያቱ እግዚኣብሔር ንተስፍኡ እሙን ስለ ዝኾነ። እዛ ሕድግቲ ትመስል፣ እዛ ተጠንጠነት ተረስዐት ትመስል ምድርና ናይ እግዚኣብሔር ፈውሲ ክመጸላ እዩ። ኣምላኽ መስገን። ሓንትስ ንሕና ኣብ ቅድሚኡ ትሕት ንበል፣ ንመለስ ናብኡ፣ ልብና ልብና ኣብ ቅድሚኡ ነሕትሕቶ፣ ነህድኣዮ እምበር እግዚኣብሔር ንምድርና ክፍውሰልና እዩ። ኣሜን። ሽም ይቕይር፣ እግዚኣብሔር ይመስገን። እዛ ብዘሎ ምድሪ ብሞት ብምጉስቁልና ዝተፈልጠት ምድርና እውን እንታይ ክገብረላ ይኽእል እዩ? ሽም ክቕይረላ ይኽእል እዩ። ሃሌሉያ። እግዚኣብሔር እሙን እዩ። እግዚኣብሔር እሙን እዩ። ናይ ጸላኢ ምጉብዕባዕ፣ ናይ ጸላኢ ምፍርራህ ዘሎ ኩነታት ርኢና ኣብኡ ኮፍ ኣይንብልን ኢና። እግዚኣብሔር ይመስገን። ንእግዚኣብሔር ንኣምኖ ኢና። ኣምላኽና እሙን እዩ። ኣምላኽና ህያው እዩ። እግዚኣብሔር ይመስገን። ትማሊ ተኣምራት ዝገበረ ኣምላኽ ሎሚ እውን ተኣምራት ክገብር ይከኣል እዩ። ሃሌሉያ። ትማሊ ናይ ሰባት መንነት ታሪኽ ዝለወጠ ኣምላኽ ታሪኽካ እውን ክልውጦ ይኽእል። እግዚኣብሔር ይመስገን። ሎሚ ጀስት ደው በል ኣምላኽ፣ ደው በል ኣብ መሐለዊኻ፣ ደው በል ምስ ጎይታን ምስ ቃሉን ተጣበቕ። እግዚኣብሔር ይመስገን። ምጥባቕ ይኹን ሎማዓንቲ ብሽም የሱስ ክርስቶስ። ትንሳኤ ይኹን ብክርስቶስ ኢየሱስ ስም። ኣብ ዝሞተ ነገራትካ፣ ኣብቲ ሕማቕ ዝተዘርበሉ ዘበለ ኩሉ፣ ኣብቲ ውድቀት ዝተዘርበሉ ነገራትካ ኩሉ ህይወት እዛረብ ኣለኹ ብክርስቶስ ኢየሱስ ስም። ከም ቃል ኣምላኽ መሰረት ነዚ ህያው ኣምላኽ ተኣሚነ ብክርስቶስ ኢየሱስ ስም ህይወት እዛረበልካ ኣለኹ። ሎሚ ትንሳኤ ክኸውን፣ ሎሚ ፍንሕኒሕ ክኸውን፣ ሎሚ ምልቕቓሕ ምልዓዓል ክኸውን፣ ኣብቲ ዝነቐጸ ዓጻጽምቲ፣ ኣብቲ ዝሞተ ነገር ብክርስቶስ ኢየሱስ ህያው ሽም ህይወት ይዛረብ ኣለኹ። የስ። ኣታ ወዲ ሰብ፣ እዚ ንቑጽ ዓጻጽምቲ ህያው ክኸውን ዶ ይኽእል እዩ? ጎይታየ፣ ንስኻ ትፈልጥ ኢልዎ። የስ፣ ይኽእለሉ፣ ይፈልጠሉ። ይፈልጠሉ እዩ ከመይ ገይሩ ህያው ከም ዝገብሮ ነገራት። ጥራይ ኣብኡ ንጸጋዕ፣ ጥራይ ናብኡ ንተኣመን፣ ጥራይ ኣዒንትና ናብኡ ይጠምታ። እግዚኣብሔር ይመስገን። ሃሌሉያ። የስ ሎርድ፣ ንባርኸካ ኣሎና። ስምካ ነዕብዮ ኣሎና። ስምካ ንውድሶ ኣሎና። ታሪኽ ትልውጥ ኣምላኽ፣ ስም ትልውጥ ኣምላኽ፣ መንነት ሰባት እትቕይር ኣምላኽ። የስ፣ ንሰብ ካብ ሓመድ፣ ካብ ሓሙኽሽቲ ኣልዒልካ ናብ ክብረት፣ ናብ ዝፋን፣ ናብ ሽመት እተልዕል ኣምላኽ ሽምካ ይባረኽ። ምንም ኣይነበረናን። ንነየተሉ፣ ንሕበነሉ ምንም ነገር ኣይነበረናን ጎይታዬ። ካብቲ ውዱቕ ወዲ ኣዳም፣ ኣዳም ኢና። ግናኸ ብደም ወድኻ የሱስ ክርስቶስ ሓጺብካ መዓይቲ ክብርኻ ክትገብረና ስለ ዝፈትኻ ተመስገን። ኣብ ዓቢ ቤትሲ ኣቕሓ ውርደትን ኣቕሓ ክብረትን እዩ ዘሎ ከም ዝበልካ ጎይታ፣ ንተግባር በዓል ቤት ዝጠቅም ኣቕሓ ክብሪ ክትገብረና ዝፈተኻ ኣምላኽ ንስኻ ኢኻ እሞ ተመስገን። ሓደ እኳ ርእሱ ካብዚ ነገር እዚ እንተጽረየ፣ ንተግባር በዓል ቤት ዝጠቅም ኣቕሓ ክብሪ ክኸውን እዩ ተባሂሉ ከም ዝተጻሕፈ፣ ሎሚ ብክርስቶስ ኢየሱስ ስም እጽሊ ኣለኹ ጎይታዬ። የስ፣ ምሳኻ ምውጋን ክሓርዩ፣ ምሳኻ ምጥባቕ ክሓርዩ ህዝብኻ፣ ምሳኻ ምልጋብ ክሓሪ ህዝብኻ፣ ብሽም የሱስ ክርስቶስ ንስኻ ትጠቀመሉ መገልገሊ ናትካ ዝኸውን ኣቕሓ ክብሪ ኮይኑ ክትንስእ ብክርስቶስ ኢየሱስ ስም እጽሊ ኣለኹ። ጎይታዬ፣ ኣብ ርሑቕ ኣብ ቀረባ ዘለዉ መንፈስካ ይተንክፎ። ብክርስቶስ ኢየሱስ ሕያው ሽም እጽሊ ኣለኹ። ኣሜን። ሃሌሉያ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለ ቃሉ እግዚኣብሔር ይባረኽ። ናይ ሎሚ ዝነበረና መደብ ኣብዚ ክኣኽለና እዩ። ከምዚ ዓንተወይ ዝተነግረና መተንባህታ፣ ሰሉስ፣ ረቡዕ፣ ሓሙስ ናይ ጾምን ጸሎትን ግዜ ክህልወና እዩ ማለት እዩ። ኣብ ዘለናዮ በብዝምችኣና መንገዲ እቲ ጸሎትና ክንገብር ኢና። ግን ላይቭ ግን ካብዚ ካብ ሰዓት 1 እስካብ ሰዓት 3 ዝመሓላለፍ መደብ ክህልወና እዩ ማለት እዩ። ስለዚ ኣብቲ እንገብሮ ናይ ላይቭ መደብ ግን ክትሓብሩና እዕድመኩም። ካብ 1 ስጋብ 3 ላይቭ ክህልወና እዩ። ካልእ ግዜ ግን ኣብቲ ዘዘለኹም ኮንኩም እዮም ትገብርዎ። ስለተኸታተሉና ምሳና ቀኒ፣ ምሳና ጽንሑ። እግዚኣብሔር ይባረኩም። ጸጋ የብዛሕልኩም። ኣብ ዘዘለኹሞ ምትንሳእ ምብርታዕ ይኹነልኩም ብክርስቶስ ኢየሱስ ሕያው ሽም። ኣሜን።